ጥዕና ይሃበልና ክቡራት ተኸታተልቲ፣ እዚ ኢቲቪ ትግርኛ እዩ። ኢቲቪ ትግርኛ በዚ ሰዓት እዚ ኩል ግዘ መኣዲ ዘተ ናባኹም እናሓዘ ዝቐርበሉ መደብ እዩ። መኣዲ ዘተ ዝተፈላለዩ ኣጀንዳታት እናልዓለ ናባኹም ዘብል መደብ እዩ። ሎማዓንቲ እውን ክልተ ዓበይቲ ዛዕባታት ሒዝና ናባኹም ቀሪብና ኣለና። ዛዕባታትና እቲ ቀዳማይ ዓለም ለኸ መዓልቲ ቱሪዝም ብዝምልከት እዩ። ኩል ግዘ ኣብ ወርሒ መስከረም መዓልቲ ቱሪዝም ይኽበር እዩ፣ ብደረጃ ዓለም ከምኡ እውን ብብርኪ ኢትዮጵያ ማለት እዩ። መበል ካልኣይ ርእስና መናእሰይ ኣብ ህንፀት ሃገር ዘለዎም ኣበርክቶ ወይ ድማ እጃም እንታይ ይመስል ዝብሉ ዛዕባታት ክንድህስስ ኢና። መሳርሕተይ ኣብርሃም ኣስኳሉ ከምኡ እውን ኣነ ጌታቸው ኣለዉ ምሳኹም ክንፀንሕ ኢና። ሰናይ ምክትታል ንክኾነልኩም ትምኒትና እዩ። እንኳዕ ደሓን መጻኻ። ጌቾ፣ እንኳዕ ደሓን ጸናሕካ። እሞ ዓለም ለኸ መዓልቲ ቱሪዝም ብብርኪ ዓለም መበል 44 እዩ ለምዘበን ክኽበር፣ ብብርኪ ሃገርና ድማ መበል 37 ክኽበር እዩ። ኩል ግዘ ኣብ ወርሒ መስከረም፣ ኣብ መጀመርያ ወርሒ መስከረም ብፍላይ ኣብ 12 ጀሚሩ ክሳብ 16፣ 17 ኣብ ዘሎ እዩ ቱሪዝም ዝኽበር። ቱሪዝም ኣብ ንሓንቲ ሃገር ዓንዲ ሕቖ እዩ ተባሂሉ እዩ ዝግለጽ ብብርኪ ዓለም እውን፣ ኣብ ሃገርና እውን። ዓለም ለኸ መዓልቲ ቱሪዝም ኩል ግዘ ክኽበር ከሎ ኢትዮጵያ ብብርኪ ሃገር ኣብ ዝተፈላለዩ ከተማታት እናኸደት ዳርጋ ንሰሙን ዝመስሉ ነገራት እያ ሰፊሕ ምድላዋት እናወገነት ረብሓ ቱሪዝም እንታይ ይመስል፣ ከመይ ቱሪዝምና ክንዕብዮ ይግባእ ኣብ ዝብሉ ዛዕባታት እያ ትድህስስ። ስለዚ መዓልቲ ቱሪዝም ብዝምልከት እስኪ እንታይ ኢኻ ክትብል? ጌታቸው፣ ከምቲ ዘልዐልካዮ መዓልቲ ቱሪዝም ልክዕ ወርሒ መስከረም ምስ በሓተ ኣብ ዘሎ ሰሙናት ብተደጋጋሚ ኣብ ዕለት 17፣ 16 ኢሉ ተሃብ ተበለስ ካብ ዕለት 13 ኣብ ዘሎ ግዜ ብብርኪ ሃገርና ይኽበር እዩ። ብብርኪ ዓለም እውን ከምቲ ዓንተዎ ዝገለጽካዮ ልዕሊ 44 ዓመታት እናተኸበረ ዝመጸሉ፣ ብኢትዮጵያ ደረጃ እውን 37 ዓመታት እንድሕሪት ምልስ ኢልና እውን በብዓመቱ እናተዘከረ ዝተፈላለዩ ምኽንያታት እናተኣለሹ ወይ ንቱሪዝም መባጽሒ ዝኾኑ ከባብታት እናተሓረዩ ኣብቲ ከባብታት ድማ ዝተፈላለዩ መርሃ ግብሪ እናተዳለወ ነዚ መዓልቲ ዝዝከረሉን ቱሪዝም ንምልዕዓል ከም ሓደ መናጠሪ መዓልቲ ተገይሩ ዝውሰደሉን ንቐጻሊ ክህልው ዝኽእሉ ስራሕቲ ንምስራሕ ከም ኣንፈት ዝእንፈተሉ መዓልቲ ተገይሩ እዩ ዝውሰድ። ያው ኢትዮጵያ እውን ከም ትፈልጦ ብሃፍቲ ቱሪዝም ኣብ ዓለምና ካብ ዘለዋ ዳዕኳን ሃፍቲ ዘለወን ዝበሃላ ሃገራት ሓንቲ እያ። ዳዕኳን ሃፍቲ ይሰመረሉ፣ ሃፍትና ብልክዕ ስለ ዘይተጠቐምናሉ፣ በግባቡ እውን ስለ ዘይንጥቀመሉ፣ ያው ከምቲ ክትገልጾ ዝፈተንካ ቱሪዝም ካብቶም ኣብ ዓለምና ብቁጠባ ንበሎ ብዝተፈላለየ መንገዲ ሃገራት ቁጠበን ዓንዲ ሕቖአን ኩሉ ከደልድላ ካብ ዝጥቀማሎም ብርክታት ወይ ዓውድታት ሓደ እዩ። ትካልዎ ኢንዳስትሪ እናተባሃለ ዝፍለጥ ቱሪዝም ድማ ንብርክት ዝበሉ ሃገራት ከም ሓደ ፍልፍል እቶት ኮይኑ እናገልገለ ዝርከብ እዩ ብልክዕ ዓለም። ንኣብነት ኣብ ዓለምና ሕዚ ብመዳይ እዚ ከም ንፓሪስ ዝበላ ከተማታት ተሪኢኻየን ኣብ ዓመት ብርክት ዝበሉ ሃወፅቲ ወይ ጎብነይቲ ናብ ከተማታት እናመፁ ብዙሕ ሃፍቲ ፍልፍል ዝረኽባሉ። ናይ ቱሪዝም ሃፍቲ ድማ ሓደን ክልተን ኢልካ ኣብ ውሱን ቦታ ተሓፅሮ ከይኮነስ ብኡ ልክዕ ናይ መሰረተ ልምዓት መባፅሕኻ እኹል ተኾይኑ ዓውድታትካ ዝዝርግሐሉ ምቹው ኩነታት ተልዩ ንብዙሓት ሰባት ዝልክም ንናይ ብዙሓት ህይወት ዝቕይር ዓውዲ እዩ። ካብ ምንታይ እዩ ዝጅምር? ካብ ትራንስፖርት ይጅምር፣ ካብ መባፅሕ ዓበይቲ ሆቴላት ይጅምር፣ ቱር ዝገብሩ፣ ጋይድ ዝገብሩ ሰባት እውን ኣብ ዝተረባሕቲ ይኾኑ እናተወደቡ፣ ብቻ ብርክት ዝበሉ ሰባት ኣብዚ ዓውዲ እዚ ክሳተፉ ዘግብር ዓብዪ ጸጋ እዩ። ብኡ ልክዕ ግን ሕዚ ኢትዮጵያ በብዓመቱ መዓልቲ ቱሪዝም ነኽብሮ ኢና፣ ግን ብትንደልዩ ልክዕ ግን እቶም ሃፍትታትና ከምቲ ዓንቶ ዝገለጽናዮም እቶም ጸጋታትና እናተጠቐምና ኢና ኢልካ ምውሳድ ዘይከኣል እዩ። ብርክት ዝበለ ጸጋታት ኣለውና ኢትዮጵያ ከም ትፈልጦ፣ ዝድሰስን ዘይድሰስን ዝበሃሉ ሃፍትታት ብርክት ዝበሉ ኣለዉ። ዛጊድ ገና ኣብ ዩኔስኮ እውን ዘይተመዝገቡ፣ ዛጊድ ድማ ብርክት ዝበሉ እውን ኣመዝጊብና ኢና። ከም ታሪክ ኢትዮጵያ ተፈጥሮ ዝዓደላ፣ ተፈጥሮ ንናብራ እውን ኣየር ጸባያ ወሎ ኩሉ ነገራ ሓድግታታ ወለድና ዝሓደጉልና ቅርስታት ሃፍቲ ቀሊል ነገር ኣይኮነን። ግን ብኡ ልክዕ ኣሽሪፍና ዝወለዶ እዚ ይጥቀመሎ ዶ ተልካ ኣይጥቀመሎን። ምጥቃም ጥራሕ ኣይኮነን፣ ይሕብሕበሎ ዶ ዝብል ሕቶ እውን ተሪኢኻ ሕዚ ብርክት ዝበሉ ሃፍታትና ፍቆደ ገጠራት ከይድካ ሕዚ እዞም ውቅር ኣብያተ ክርስቲያን ንብሎም ናብ ትግራይ ገጽ ከይድካ ሰሜን ኣምሓራ ኣካባቢ ከይድካ ዘለዉ ንዓለም መስደመም ዝኾኑ ሃፍታት ክንሶም ግን ብልክዕ ኣይንጥቀመሎም ዘለና። እሱ ኣይኮነን እቲ ዘሕዝን። ምጥቃምና ዘይኮነስ ንቐጻሊ ወለዶ እንታይ ኢና ክነውርሶ ዝብል ነገር ሕዚ ሕቶ ዝኣትወሉ ኩነታት እዩ ዘሎ። ብርክት ዝበሉ ንፀሓይ፣ ንቁሪ፣ ንንፋስ እናተቓልዑ እቲ ሃፍትነቶም ጸጋታቶም እናተበላሸየ ናብ ሕቶ ዝኣትወሉ ኩነታት እዩ ዘሎ። እሞ ዜሩ ዜሩ መዓልቲ ቱሪዝም ክነልዕል ከለና ነዚኦም እውን ነቶም ድኽመታትና እውን ኣበይና ዘለና ኢልና፣ ኣበይና ረጊፅና ዘለና ኢልና እህን ክንብል፣ ክንዝክር፣ ገፅታትና ክንርኢ፣ ክንሕብር፣ ናይ ፅባሕ ሃፍታትና ፀጋታትና ዝኾኑ እዞም ሓድግታትና ድማ ክንሕብሕብ፣ ካብ ምድቃስና ዳርጋ እንበራበረሉ መዓልቲ ኢልካ ምውሳድ ይከኣል እዩ። ኢትዮጵያ እውን ነዚ መንገዲ ተጠቒማ ሕዚ ምናልባት ቱሪዝም ሓደ ናይ እቶት ፍልፍል እዩ። እቶት ፍልፍል ጥራሕ ተይኮነ ሓንቲ ሃገር እውን ክትለየሉ ትኽእል የማናይ ኢድ ተባሂሉ ክውሰድ ዝኽእል ባክቦን ዝብልዎ ፈረንጂ ወይ ከዓ ናይ ዓምዲ ሕቖ ኮይኑ ክኸይድ ዝኽእል ፀጋ ምስቲ ምዃኑ መንግስቲ ነዚ ትኩረት እዩ። ብፍላይ ብማኣዲ ሃገር ስራሕ ዘሎ ዓበይቲ ፕሮጀክታት ድሓር ንመፆም ኢና። ኣብቲ ነበረና ሃፍቲ ተወሳኺ ሃፍቲ እናኾኑ ብዝተኻእለ መጠን ንእሽተይ ንበራበረሉ ዕድላት ኣለዉ። ምብርባር ክበሃል ከሎ ግን እቶም ናይ ቀደም ፀጋታትና ሕዚ እውን ተተርኢስናዮም እምበር ኣይተጠቐምናዮምን ምባል ይከኣል እዩ። ሕዚ ንኣብነት ናብ ኣክሱም ክንመፅእ ንኽእል። ካብ ኣክሱም ሓወልቲ ንጀምር። ድሕሪኡ ናብዞም ኣብያተ እምነት እንተመፂና ድማ ከምቲ ዓንተወይ ዝገለፅካዮ ዝተፈላለዩ ውቁር ኣብያተ ክርስቲያናት ኣለውና። ንኣብነት ከም ላሊበላ፣ ብእስልምና እንተመፂኻ ኣልነጃሺ ብደረጃ ዓለም ክጉብነ ዝግብኦ ማለት እዩ። ናብ ጎንደር ፋሲለደስ ህንፃ ክትመፅእ ትኽእል ኢኻ። ናብ ሃረር ጀጎል ክትኸድ ትኽእል ኢኻ። ናብ ሰሜን ተራራ ክትኸይድ ትኽእል ኢኻ። ዝተፈላለዩ ዝጉብነዩ ነገራት ኣለውና። ግን ማዕረ ክንደይ ንሕና ንፈልጦም ዲና ብስሩ ዝብል ነገር ሓደ ኣብ ትምህርቲ ካሪክለምና ቀሪፅና ብትኽክል እቲ ወለዶ እናፍለጥናዮ ዲና፣ እዚኦም እናፈለጦም ድዩ? ከመይ እዩ ናይ ቋንቋ ክእለትና ኸ እንታይ ይመስል? ኣብ ቋንቋ ዘለና ድሌት ሕዚ ብናይ ውሽጢ ዓዲ ቋንቋ ተዛሪብካ ንዓለም ለኻውያን ትካላት ሚድያታት ክኾኑ ይኽእሉ፣ ሃወፅቲ ክኾኑ ይኽእሉ፣ ክተፍልጦም ኣይትኽእልን ኢኻ። እንተነኣሰ እንግሊዝኛ ክትኽእል ኣለካ፣ ዓረብኛ ክትኽእል ኣለካ፣ ፍሬንች ክትኽእል ኣለካ። እዞም ብደረጃ ዓለም ስፍሕ ዝበለ ህዝቢ ዝዛረበሎም ቋንቋታት ክኢልካ ንዕኦም ብዝምጥን መልክዑ ብፍላይ ብብርኪ ሃገር ካብ ሚኒስቴር ቱሪዝም ጀሚርካ፣ ካብ ሚኒስቴር መስሪያ ቤቱ ጀሚርካ ክሳብ ታሕቲ ዘለዉ ካብ ወረዳታት ዘለዉ ብምልኦም ማለት ተወለዶ ካብ ቁልዕነቱ ሃኒፅካ ሃፍትታት ዓዱ ንክፈልጥ፣ እዞም ዝድህሰሱ ዘይድህሰሱ ኢልካ ቅድም ከም ዝገለፅካዮም ንኣብነት ኣብ ኣደባባይ እነኽብሮም በዓላት ኣለዉ፣ ኣብ ውሽጢ እነኽብሮም ኣለዉ። ንኣብነት በዓል መስቀል ካብቶም ኣብ ዩኔስኮ ዝተመዝገበ በዓል ሓደ እዩ። ሕዚ በዓል መስቀል ከመይ እዮም ዝፈልጦ? እቲ ወለዶ ከመይ እዩ ዝፈልጦ? እቲ ናትና ወለዶ ኣብ ኩሉ እምነት ዘሎ ሓደ በዓላቱ ክፈልጥ፣ ናይዞም በዓላት እንታይነት ክፈልጥ፣ ቋንቋታት ክፈልጥ፣ ንወፃእተኛታት ከፍልጥ፣ እዚ ሶሻል ሚድያ ክኾን ይኽእል እዩ። ሚድያታት፣ እዞም ሜይንስትሪም ሚድያታት ባዕሉ ማዕረ ክንደዮም ነቶም ንወፃእተኛታት ከመይ ኢና ንስሕቦም? ከመይ እዩ እቲ ባዕሉ ነቕልለሎም ዶ እቲ ሲስተምና? ከም ዝበልካዮ ሕዚ ሆቴላትና ዋግኦም ከ ብትኽክል ፍትሓዊ ድዮም? ጥራሕ ወፃእተኛታት ኣይኮኑም እኮ ባይዘወይ፣ ኢትዮጵያውያንን ባዕሎም ክጉብንዩ ይግብኦም እኮ። ግን እቲ ናይቲ ኢትዮጵያዊ ዓቕሚ ናይ ኢኮኖሚ ግምት ውሽጢ ዘእተው ድዮም? ከይድካ ክትጉብኒ ከለኻ ትራንስፖርት ከም ዝበልካዮ ስሙዝ ድዩ? መገድታትና እንታይ ይመስሉ? ናይ ሰላም ኩነታቶም? ኩሉ ሰብ ብፕሌን ክኸይድ ኣይግብኦን። ብፍላይ ብርክት ዝበሉ መናእሰይ ካብ ዩኒቨርሲቲ፣ ካብ ኮሌጃት፣ ካብ ሃይ ስኩል ገለ ወሲድካ ባዕሉ ሃገርካ ምፍላጥ፣ ዓድኻ ፍለጥ ዝበሃል ክለብ ነይሩ። ኣክቹዋሊ ንሕና ኤሌመንታሪ እናሃለኹ ከምኡ ነይሩ፣ ግን ቀረባ ቀረባ ከባቢታት ጥራሕ ኢና ንፈልጥ ነይርና። እና ካብዚ ጀሚርካ ኢኻ እቲ ህንፀት እቲ እንታይ ሽሙ ትገብርና። ሕዚ ኣባና እንታይ ኣሎ፣ እቶም ወፃእተኛታት መፂኦም ብዙሕ ግዜ ማለት ክርኢ ከለኹ እንታይ እዩ ፀገሞም? ሓደ ኣብዞም ኣብ ገጠራት ዘለዉ ማለት ውፅእ ኢልካ ሕዚ ንኣብነት ኣክሱም ክኾን ይኽእል እዩ፣ ላሊበላ ወይ ብፍላይ እዞም ውቕር ኣብያተ ክርስቲያናት ክኾኑ ይኽእሉ ወይ እዞም ሰሜን ተራራ ገለ፣ እቶም በረኻታትና ገለ ስሙዝ ኣይኮኑን። ንኣብነት ንዕኦም ዝምችው ነገራት ዘይምስራሕ፣ ንኣብነት ይስከፉ እዮም፣ ኣብ በረኻ ወፂኦም ገለ ሰገራ ክወፁ ምናምን ኣይደልዩን እዮም። እና ነዚኦም ዝምችው፣ ንዕኦም ብዝምችው መልክዑ ዓራቶም ማለት ብጣዕሚ ክባር ክንገብሮ የብልናን። ፍትሓዊ ክኸውን ኣለዎ። ድሓር ድማ ንዕኦም ዝምችው ስሙዝ ዝኾነ፣ ሕዚ ናባና ክጉብንዩ ዝመፁ መብዛሕትኦም ዓበይቲ ሰባት እዮም። ሕዚ ኣብ ዝተፈላለዩ ሃገራት ተሪኢኻ ጥሮታ ዝወፁ ወይ ናይ ዓመት ዕረፍቲ ዝወስዱ ዓበይቲ ሰባት እዮም። እዞም ዓበይቲ ሰባት ብዙሕ ይፈልጡ እዮም። ብዙሕ ስለ ዝፈልጡ ንዕኦም ብዝምችው ቅልል ብዝበለ መልክዑ ምቕሉል ዝኾነ ነገር ተሸጊሮም ክርእዩልና ኣይንፅበን። ቅድምን ልዕሊ ኩሉ ግን ማዕረ ክንደይ ኢና ኣብ ዌብሳይታትና ነፋልጥ፣ ከመይ ኢና ብትኽክል ከ ነፋልጥ ዲና ብስሩ ዝብል። ሕዚ እናረኣኹ ነይረ ኣብ 2024 ኣብ ኣፍሪቃ በዝሒ ዑደተኛታት ዝመፅወን ሃገራት ዝብልስ ኣብ 10 ውሽጢ የለናን። ደቡብ ኣፍሪካ ቀዳመይቲ እያ ይብላ፣ ሞሪሽስ፣ ግብፂ፣ ቦትስዋና፣ ኬንያ፣ ታንዛንያ፣ ሞሮኮ፣ ቱኒዝያ፣ ናሚብያ፣ ሩዋንዳ ኢሉ ኣብ 10 ኣብዚ ውሽጢ የለና። ግን ሃፍቲ ኣለና እኮ እዩ። ስለዘይነፋልጦ እዩ እኮ። ብግምት ኣይመፁን። ክነፋልጦም ኣለና። ንክነፋልጦም ከም ዝተገለፀ ቋንቋ የድልየና እዩ። ልዕሊ ኩሉ ኣብ ቋንቋ እቲ ወለዶና ትኩረት ክግበረሉ ክኽእል ኣለዎ። ቋንቋ ክበሃል እቲ ናይ ውሽጢ ዓዲ ቋንቋ ከም ዘለዎ ኮይኑ ኣብ ገዛውትና ጀሚርና ሒዝና ንዓቢ ስለ ዝኾነ ግድን ዘይክኾን ይኽእል እዩ። እዞም ወፃእተኛታት ቋንቋ እንተዘይክኢልካ፣ ኬንያውያን ብበዝሒ ኣብ ውድብ ሕቡራት መንግስታት ይሰርሑ ንሪኦም ኢና። ምኽንያት ትበሃል እንግሊዝኛ ቋንቋ ካብ ቁልዕነቶም ጀሚሮም ልክዕ ከም መፍትሒ ኣፎም፣ ኣብ ቤት ትምህርቲ እውን ከምኡ ስሙዝ ብዝኾነ መገዲ ሒዞምዎ ስለ ዝዓበዩ እና እቲ ኣብኡ ዓይነት ፀገማት ኣለና። ሕዚ ናብ ሜጋ ፕሮጀክታትና ክንመፅእ ከለና ዓበይቲ ሜጋ ፕሮጀክታት ዝበሃሉ ሕዚ ብፍላይ ኣብ ቀረባ ግዜ ዝተጀመሩ ብቀዳማይ ሚኒስትር ኣብይ ኣሕመድ ዝተጀመሩ ከም ማኣዲ ንሃገር ወይ ገበታ ለሃገር ብዝብል ዝተጀመሩ ሕዚ ከም ኮይሻ ኣሎ፣ ከም ወንጪ ኣሎ፣ ከም ሃላላ ኬላ ኣሎ፣ ከም ጨበራ ጩርጩራ እውን ኣሎ። ሕጂ እዚኦም ኣብ ገጠራት እዮም ዘለዉ፣ ኣብ በረኻታት እዮም ዘለዉ እና ማዕረ ክንደይ ናብኦም ትራንስፖርትና ከመይ ስሙዝ ጌርና ኢና ኣብኡ ከይድካ ዓራውቶም ብፍላይ ነቲ ኢትዮጵያዊ ዝምጥን ድዩ? ሕዚ ብዶላር እዩ፣ ኣይ ቲንክ እርግፀኛ ኣይኮንኩን፣ ግን ብዶላር ኮይኑ ክዝረብ ከም ዝሰማዕኮ ንእሽተን ውስኽ ዘበለ እዩ ንኢትዮጵያውያን ብፍላይ ማለተይ ሰብ ሃፍቲ ቀሊል ክኸውን ይኽእል እዩ። ሕዚ ሓደ ናይ መንግስቲ ሰራሕተኛ ክኾን ይኽእል እዩ፣ ኣብ ናይ ግሊ ትካል እውን ተቆፂሩ ዝሰርሕ ክኾን ይኽእል እዩ። ናይ ዓመት ዕረፍቲ ኣብ ዘውፀሉ ግዜ ናብዞም ቦታታት እዚኦም ከይዱ ዑደት ንክገብር ንዕኡ ዝምጥን ድዩ ኢልካ ምግማት። ሕዚ ኣብ ደብረ ዘይት ብዙሓት እንትናት ኣለዉ፣ ከም ሪዞርትታት ኣለዉ። ዋላ ንሕና መስሪያ ቤትና ወሲዱ ገለ ሓደ ሓደ ኣኼባታት ገለ ትህሉ ከም ዝወስደልና ሕዚ ክትሓትት ከለኻ ማለት ብዶላር እዮም እና ብግለሰብ ደረጃስ ንእሽተን እንትን ይብሉ እዮም እና ንሶም ከመይ ኢና ንሰርሖም፣ ሓደ ከመይ ኢና ንሰርሖም ዘለና፣ እቶም ወፃእተኛታት ከመይ ኢና ነፋልጦም ዘለና፣ ብትክክል ከምዚ ዓይነት ሪዞርትታት ከ ንክርእዩ ይደልዩ ድዮም፣ ኣብ ክንዲ እዚኦም ኣበይና ክነተኩር ዘለና ዝብል ምስ እዚ ተሓሒዝካ እውን ክተልዕል ትኽእል ኢኻ። ሕዚ ብዙሓት ነገራት ተልዒልካ ኢኻ ጌታቸው፣ ትክክል እዩ። ቱሪዝም ብባህሪኡ ሰላም ይደሊ ልዕሊ ኩሉ። ናይ ቱሪዝም ልቢ ወይ ሞተር ሰላም እዩ ኢልካ ምውሳድ ይከኣል እዩ። ሰላም እንተዘየልዩስ ኣበይ ከይድካ ኢኻ እሞ ትህውፅ? ኣበይ ከይድካ ኢኻ እሞ ክትርኢ? መብዛሕትኦም ሃፍትታት ኢትዮጵያ ድማ ተሪኢኻዮም መብዛሕትኦም ግዜ ኣብ ከተማ ኣይኮኑን ዘለዉ። ቅድም ክብል ብዝነበሮም መዓበይ ወይ ናይቲ ሴቲንግ ቦታታት ተሪኢኻዮም መብዛሕትኦም ርሕቕ ይብሉ ክፍለ ሃገራት እዮም። ካብ ክፍለ ሃገር እውን ሕልፍ ኢልካ ገጠራት ክኾኑ ይኽእሉ እዮም። ናብዚኦም ክትኸድ ሰላም የድልየካ ልዕሊ ኩሉ። ውሑስ ዝኾነ ሰላም ክህሉ ይኽእል። ሃገርና ግን ብፍላይ ኣብዚ ክልተ ሰለስተ ኣርባዕተ ዓመታት እዚ ንድሕሪት ምልስ ኢልና ውሑስ ዝኾነ ሰላም ኣለዋ ኢልካ ምባል ኣይከኣልን። እዚ መንግስቲ እውን ብዕሊ ሰላም ንምፅናዕ ዝተፈላለዩ መንገድታት ይሰርሕ ኣሎ፣ ፃዕርታት ይገብር ኣሎ። ናይ ትግራይ ትፈልጦ ኢኻ፣ ናይ ቀረባ ተዘክሮ እዩ። ድሕሪ ፕሪቶርያ ስምምዕነት እምበር ቅድሚኡ ብክልተ ሰለስተ ዓማውቲ ዝነበረ ናይ ሰላም ኩነታት ንፈልጦ ኢና። ብኡ ልክዕ ቱሪዝምና ጠጠው ዝበለሉ፣ ብመላእ ኢትዮጵያ ኣብ መላእ ሃገርና እውን ከምኡ ኣብትን ኣብትን ዝፍጠሩ ጎንፅታትን ሰሓቦ ጉጥጦን ስለ ዝነበሩ ሰላም ዘይምህላው ኣብ ቱሪዝም ዝፀልዎ ፅልዋ ዓብዪ እዩ። እዚ መሰረታዊ ጉዳይ እዩ። እንትቕፅል ዘልዕልካዮ ጉዳይ ቱሪዝም እቲ ካሊእ ዝጠልቦ ድማ መሰረተ ልምዓት እዩ። ማለት እቶም ኣንቶ ዝበልካዮም ሕዚ ካብ ወፃእ ክመፁ ዝኽእሉ ሃወፅቲ ገንዘቦም ኣፍሲሶም ሓድሽ ነገር ክርእዩ ክመፁ ከለዉ ንዕኦም ዝኾን ፋሲሊቲ ኣሎ ዶ የለይ ተልካ ካብ መንገዲ እዩ ዝጅመር። መንገድታትና በግባቡ ነዚ ናይ ቱሪዝም ሴክተር ከተኣናግዱ ዘይኽእሉ፣ ሓድሓዲኡ እኮ ብበቕሊ ብኣድጊ ዝኽየደሉ እስካብ ቀረባ ማለት እዩ። ዋላ ሕዚ ሪሌቲቭሊ ዝሐሸ ምንቅስቃሳት ዋላ ተሃለወ ብኣድገ በቕሊ ክሳብ ትጓዓዘሉን ከቢድ ፈተናታት ሪስክ እናሃብካ ንነብስኻ ትኸደሉ መንገዲ እዩ ነይሩ። ካሊእ እቶም ዝስርሑ መባፅሒ ንብሎም ቦታታት እውን ነቶም ዝህውፁ ዝምጥኑ ድዮም እንተልካ ዝምጥኑ ኣይኮኑን። ክምጥኑ ኣለዎም ካሊእ ጉዳይ ኮይኑ በቲ ሕዚ ዘለዎም ስታንዳርድ ተሪእናዮም ግን ሕዚ እስካብ ዓለምና ሕዚ ከም ቁሸት ኣብ ትኾነሉ ግዜ ኣብ ኢትዮጵያ ትፍፀም ይኹን ኣብ ኣሜሪካ ትፍፀም ኩላ ነገር ኣብ ደቂቕ ኣብ ክልኢት ኢኻ ትሪኣ ትፈልጣ። ዋይፋይ ይደልዩ፣ ካብኡ ሕልፍ ኢሉ ድማ ዘበናዊ ዝኾነ ናይ ማይ ቀረብ ይደልዩ፣ ናይ ኤሌክትሪክ ቀረብ ይደልዩ። እዚ ዝተማልአ እዩ ኢልካ ምውሳድ ዘይከኣል እዩ። ምስ ጉድለታቱ ዓበይቲ ፀገማት ከም ዘለዎ ምውሳድ ይከኣል እዩ። ካሊእ እቲ ዘልዕልካዮ ከም ዜጋታት ኸ ብስሩ ሃፍታትና ነለሊ ዶ ዝብል ነገር መሰረታዊ ሕቶ እዩ። እዚ ንሕና ቱሪዝም ሃፍቲ ኣለና፣ ከምዚ ዓይነት ፀጋታት ኣለውና ንብል ንወፃእተኛታት ኢና ክፉት ንገብሮም ዘለና እምበር ከም ዜጋ ካባይ እዩ ጀሚሩ ማለት እዩ። ትሬንድና ልምድና ዝመፃእናሉ መንገዲ ስለ ዝኾነ እንታይ ፀጋ ኣሎ ኣብ ኢትዮጵያ ወይ ኣብ ከባቢኻ ሕደጎ እሞ ኣነ ሕዚ ካብ ወዲ ትግራይ ወዲ መቐለ ኮይነ ኣብ ከባቢ ደቡብ እንታይ ኣሎ፣ ኣብ ምዕራብ ኢትዮጵያ ኣብ ምብራቕ ኢትዮጵያ እንታይ ኣሎ ኢለ ከለሊ ይቕረ ኣብ ከባቢየይ ዘሎ ሃፍቲ እውን ብፀጋ ኣይፈልጦን። እንታይ ንማል ከልዕል ይኽእል ጌታቸው እዚ ሕዚ ኣብ መቐለ ኮይንካ ፀለቆት ትፈልጣ ተኮይንካ ናይ ከባቢ ተዘይተጋጌ 30 ካብኡ ንላዕሊ ኣይትኾንን ኪሎ ሜትር ካብ መቐለ ጨለቆት ተሪኢኻዮ እቲ ገዳም ግን ብጣዕሚ ዝገርሙ ሃፍቲ ፀጋታት ኣለዎ። ማለት ካብ ቀረባ ዝተመለሰ ዘውዲ ሓዊሱ ብርክት ዝበሉ ታሪካት ኣለዎ። ንሃፀይ ቴድሮስ ወዶም ዝኾነ ኣለማየሁ ንባዕሉ መካነ መቃብር ኣብኡ ዘለዎ እዩ። ኣብ መቐለ ዘሎ መንእሰይ ግን ይፈልጦ ዶ? ነቨር ኤንድ ኤቨር፣ መብዛሕትኡ ኣይፈልጦን እየ ዝብል ኣነ። እዚ እንታይ እዩ? ሓደ ዓብዪ ሽግርና እንታይ እዩ? ካብ ብቆልዕትና ጀሚሩ ኣብ ኣብያተ ትምህርታትና ዓንቱ ዝበልካዮ ኣብ ካሪክለም እናተቐረፀ ክንፈልጦ፣ ከባቢና ክነሊ፣ ሃፍታትና ክነለሊ፣ ክንህውፅ ስለ ዘይተገበረ እዩ እቲ ሓደ ፀገም። ሕዚ ሕዚ ምናልባት ንእሽተይ ኣብኡ ተስፋ ዘርእዩ ነገራት ኣለዉ። ግብረ ገብ ዝበሃል ትምህርትን ከምኡ ድማ ክዋኔ ዝብል ትምህርቲ ኣሎ። ርኢኻዮ ትኾንካ ካብ ቀዳማይ ክፍሊ ጀሚሩ ኣጋጣሚ ቆልዑ ስለ ዘለዉ ዘፅንዕ እየ ዝረኽቦ። ኣብኡ እዞም ናይ ሃፍታ ፀጋታትና እንታይ እዮም ዝብል ነገር ኣብቲ ካሪክለም እናተኻተተ ይመፅእ ኣሎ ሕዚ ሕዚ። እዚ ፅቡቕ ጅማረ እዩ። ንቐፃሊ ተጠናኺሩ ካብ ንእሽተይ ጀሚሩ እናሓዞ ተኸይዱ ሃፍተይ እንታይ እዮም፣ ኣነ ኸ እንታይ ክገብር ኣለኒ ዝብል ነገር ኣብ ሜንታሊቲ እናተሰርሐ ስለ ዝኸድ ክፍታሕ እዩ ዝብል ተስፋ ይህልወኒ። እቲ ቋንቋ መሰረታዊ ፀገም እዩ እዚ ሕዚ። ኣብዚ ዘን ናይ ቱሪዝም ዝበሃላ ኣብያተ ትምህርታትና እውን ንባዕልተን በቲ ዝድለ ልክዕ ዶ የምህራ ኣለዋ? በቲ ዝድለ ልክዕ ዶ ኸ ነዚ ሴክተር እዚ ክምግቡ ዝኽእሉ ሓይሊ ሰብ የፍሪ ኣለዋ ተልና፣ ኣይዳውት ገና ዝተርፎ እዩ። እቲ ጅማሮታት ዋላ እኳ ኣሎ ተበልና፣ እዚ ንባዕሉ ክዕረ ዘለዎ እዩ። ምልላይ ወሳኒ ነገር ስለ ዝኾነ መሰረታዊ ነገር እዩ። ዓንቶ ዝገለጽካዮ ክነላሊ ተለና ክልተ ሰለስተ ነገራት ክንጥቀም ንኽእል ኢና። ሓደ በቶም ጋይድ ዝገብሩ ነቶም ዝመፁ ሃወፅቲ ብቋንቋ ከምቲ ዓንቶ ዝበልካዮ ዝተፈላለየ መልቲሊንጓል ዝኾነ ቋንቋ ኣልይዎም ብቐሊሉ ነቶም ዝደልይዎም ሰባት ንምርኻብ ዓቕሚ ዘለዎም ሓይሊ ሰብ ምፍራይ ሓደ መንገዲ እዩ። ካሊእ ቴክኖሎጂ ተጠቒምካ እውን ዌብሳይታት እናሃነፅካ፣ እዚ ናይ ቱሪዝም ቢሮ ዋና ስራሕ ኮይኑ ኣብዚ ዝስርሑ ስራሕቲ ኣይ ቲንክ ኣለዉ እዮም። ከም ትግራይ እኳ ተወሲድና ንኣብነት ቱሪዝም ቢሮ ዝሰርሖም ነገራት ኣለዉ። ዌብሳይቱ ብጣዕሚ ደስ ዝብሉ ነገራት ርኢ ኣለኹ። ናይ እንግሊዝኛ ካልእ ካልእ ቋንቋታት ብካሊእ ቋንቋ እውን ክውስኽ ኣለዎ። ዓረብኛ፣ ፈረንሳይኛ፣ ካሊእ ብብርኪ ዓለም ብርክት ዝበለ ተናጋሪ ዘለዎም ቋንቋታት እናተጠቐምካ ዋይኖት ስፓኒሽ ካልኦት ቋንቋታት ዘይትጥቀም? ምክንያቱ ንዑ ኣንቢቡ ዝመፅእ ቁፅሪ ቀሊል ክኸውን ስለ ዘይኽእል። ብድምር ግን ክሪኦ ከለና ጌታቸው፣ ቱሪዝምና ምስ መዓት ክፍተታቱ ግን ድማ መዓት ሃፍትታት እናሃለዎ፣ እቲ ዓንቶ ዝገለፅካዮ እዩ። ኣብ 10 ናይ ኣፍሪካ ሃገራት ተዘሊና ኣበይ ኣለና? ሕቶ ዘልዕል እዩ፣ ኮሽን ዘግብር እዩ። ሶ ሃፍታት ኣለውና፣ ሃፍታትና ግን ብኣግኡ ብኣግባቡን ኣየላለናን ዝብል ነገር ምውሳድ ዝከኣል እዩ። እዚ ዝምልከቶም ኣካላት፣ ሚድያ እውን ንሕና እውን ከምዚ ኣብ ነልዕሎም ኣጀንዳታት እዚ ብምንቕናቕ ይኹን ብምልዓል ብምብርባር ናይ ባዕልና ግደ ክንፍፅም ንኽእልና። ግን ብኣውርኡ ነዚ ሴክተር ክመርሕ ተባሂሉ ዝተቐመጠ ቱሪዝም ቢሮ ኣብዚ ብዕቱብ ክሰርሕ ኣለዎ ዝብል ነገር ከም መልእኽቲ ምውሳዱ ምስ ሚድያታት ተኣሳሲሩ ብፍላይ። ተኣሳሲሩ ክሰርሕ ኣለዎ ዝብል ምውሳዱ ፅቡቅ ይመስለኒ። ፅቡቅ። ናብ ህዝባውን ሃይማኖታውን በዓላትና ኣብ ቱሪዝም ክህልዎም ዝኽእል ግደ እንታይ እዩ ዝብል ክንመፅእ ከለና፣ ህዝባውን ሃይማኖታውን ክንብል ከለና ሕዚ ሃይማኖታዊ ከም ጥምቀት ክኾን ይኽእል እዩ፣ ከም መስቀል ክኾን ይኽእል እዩ፣ ከም ኢሬቻ። ኢሬቻ ሃይማኖታውን ባህላውን ክልቲኡ እዩ። በርግጥ ክልቲኡ እዩ። ገሊኡ ሃይማኖታዊ ይብሎ፣ ገሊኡ ከዓ ባህላዊ ይብሎ። እቲ ሃይማኖታዊ ዝብሎ ናይቲ ኣማኒ ዋቂፈታ ዝኾነ ከም ሃይማኖታዊ እዩ ዝወስዶ። ግን እቲ ካሊእ እምነት ዝኽተል ናይቲ ከባቢ ተወላዲ ብፍላይ ካብ ቁልዕነቱ ጀሚሩ ድማ ሒዝዎ ስለ ዝዓቢ፣ ኣነ ካሊእ እምነት እየ ዝኽተል ግን ከም ባህላዊ በዓለይ ገይረ ድማ ይወስዶ እዩ፣ ድማ ኢንጆይ ይገብሮ እዩ። ሕዚ ፅቡቅ በዝሒ ሰብ ይእከበሉ እዩ፣ ፒስፉል ብዝኾነ መገዲ እዩ ዝኽበር። ንሱ እውን ሓደ ከምኡ። ሕዚ እዞም በዓላትና እዚኦም ብዝተፈላለዩ ቪድዮታት ንሰርሖም ኢና ንሕና። ሕዚ እውን ንድሕሪት ኢና ክንምለስ፣ ግን እቶም ንሰርሖም ቪድዮታት መብዛሕትኦምስ ብናትና ዓዲ ቋንቋ እዮም እና ነቲ ናትና ካብቲ ናትና ህዝቢ ተሳጊሮምስ ንካሊእ ሰብ ከፍልጡ ዘይኽእሉ ዓይነት። ሕዚ ንሕና ንኣብነት ኢቢሲ ዝተፈላለዩ ናይ ወፃእተኛ ቋንቋታት ኣለዎ። ንኣብነት እንግሊዝኛ ቋንቋ ኣለዎ፣ ዓረበኛ ቋንቋ ኣለዎ፣ ፍሬንችም ኣለዎ። ኢቢሲ ባዕሉ እኳ ማለት እዩ ሰለስተ ወፃእተኛ ቋንቋታት ኣለዎ። እና በዚኦም ከመይ እዩ ንቱሪዝም ኣብ ምፍላጥ ይሰርሕ ድዩ ብትኽክል? ካብቲ ንሕና ብናይ ውሽጢ ዓዲ ንሰርሖም ቋንቋታት ብዝበለፀ ማለት እዩ ንመላእ ዓለም ንዝመፁ ወፃእተኛታት ብፍላይ ሓደ ናታቶም ከመይ ኢንጆይ ገይሮሞ ንዕኦም ብምሕታት ናቶም ስምዒት ኣካቲቱ ከመይ እዩ ፐብሊሽ ኣብ ምግባር ንክፍለጥ ኣብ ምግባር ጋዜጣታት መፅሄታትና ባዕሉ ሕዚ እንግሊዝኛ ዝፅሕፉ ከም ሪፖርተር ኣለዉ፣ ኢትዮጵያን ሄራልድ እና ዝመሳሰሉ እንግሊዝኛ ኣለዉ። ንሳቶም ከ ከመይ እዮም? ሕዚ ጋዜጣ ብሃርድ ኢኻ ትረኽቦ ነገር እዩ እና ኣብ ዌብሳይት እውን ሕዚ ሎሚ ብተመሳሳሊ ኣብ ዌብሳይት እውን ኣሎ እዩ እና ማዕረ ክንደይ ኢና ፐብሊሽ ንገብሮም ዝብል ሕዚ መስቀል ካብቶም ኣብ እንትን ዝተመዝገቡ እዩ። ኣብ ዩኔስኮ ካብ መንጎ ዝተመዝገቡ በዓላትና ሓደ እዩ። ኣብ ኣደባባይ ካብ ዝኽበር ማለት እዩ። ጥምቀት እውን ኣብ ኣደባባይ ካብ ዝኽበሩ ኮይኑ ካብቶም ዝተመዝገቡ እዩ። ኣብ ደቡብ ዝተፈላለዩ በዓላት ኣለዉ ዝተመዝገቡ። ሕዚ ኣብ ቀረባ እኳ ከም ሓድሽ ዓመት ዘኽብርዎም የወጊፋታ ገለ ዝበሃሉ በዓላት ኣለዉ። ጨምበላላ ዝበሃል በዓል ኣሎ እና ኢሬቻ ሕጂ ካብቶም ዘይተመዝገቡ ኮይኑ ግን ንምምዝጋብ ይሸባሸብሉ ዘለዉ፣ ፃዕሪ ይግበረሉ ኣሎ። እቲ በዓል ኣብ ምፍላጥ ይስራሕ ኣሎ ገና። ሕዚ እዚኦም ዓበይቲ ሃፍትታትና እዮም ንዓና። ሓደ እቲ ዝገርም ነገር ኣብ ዓለም ኣብ ሓደ ኣደባባይ ዘይትሪኦ ዓይነት በዝሒ ቁፅሪ ኢኻ ኣብ ሓደ ሜዳ ትሪኦ። እዚ ህዝቢ እዚ ብሰላም ተኣኪቡ ብሰላም እንትፈላለ ምርኣይ በቃ ልዕሊ እዚ ዝኾነ ምዕባለ ወይ ድማ ናይ ስነ ልቦናዊ ምዕባለ ልዕሊ እዚ የለን። ማለት ክንድኡ ዝኣክል ህዝቢ ተራኺቡ ኣብ ዝተፈላለዩ ዓለማት በዓላት ክትርኢ ትኽእል ኢኻ ወይ ኮንሰርታት ክትርኢ ትኽእል ገለ፣ ግን ክንድዚ ኣባና ዓዲ ክንዲ ኣብ ሓደ ሜዳ ወፂኡ ክንዲ ትሪኦ ህዝቢ የለን። ሕዚ መስቀል ክትርኢ ከለኻ፣ ጥምቀት ክትርኢ ከለኻ፣ ደመራ ገለ ክትርኢ ወይ በቲ ናይ ጥምቀት ጉዕዞ ክትርኢ፣ እዚ ኣብ ዋዜማም ዘሎ በቲ ኣብቲ ዕለትም ዘሎ ኣይትግረምን። ዋላ ስኡ ኢልካ ከም ካልእ ዓዲ ሰብ ጌርካ ባዕልኻ ትቆፅሮ እሞ እቲ ህዝቢ ንሱ ወፂኡስ ብሰላም ይምለስ ማለት እዩ። እቲ ኢሬቻ እውን ዘሴም ከምኡ ኣብ ዝተፈላለዩ ኣብ ሆራ ኣርሰዲ ብዝብል ኣብ ቢሾፍቱና ሆራ፣ እዚ ናይ ሆራ ፊንፊኔ ድማ ኣብ ኣዲስ ኣበባ ዝኽበር እዩ። ሕዚ ኣብ ክልቲኡ እውን ከምኡ ብተመሳሳሊ ብፅቡቅ ኩነታት እዩ ዝኽበር። ነዚ ኣፋሊጥካ ሓደ እቲ ህዝብና ባዕሉ ክንደይ ናይ ስነ ልቦና ምዕባለ ከም ዘለዎ፣ ማለት ክንደይ ናይ በዓላቱ ኢንጆይ ከም ዝገብር፣ ባዕሉ ከም ዝፈቱ፣ ሃገሩ ከም ዝፈቱ፣ ነንሓድሕዱ ዘለዎ ዝምድናዊ ምቅርራብ ባዕሉ፣ ንሱ ንሱ ኩሉ ከመይ ኢና ነፋልጦ ኣብ ዝብል እውን። ሕዚ እንታይ መስለካ፣ እቶም ህዝባውን ሃይማኖታውን በዓላት እንብሎም ከምቲ ክትገልፆ ዝፀናሕካ ምስ እምነት እውን ገለገሊኦም ይተሓዙ እዮም፣ ምስ ሃይማኖት እውን ገሊኦም ገሊኦም ይተሓዙ እዮም። ዜሩ ዜሩ ምስ ቱሪዝም ግን ናይ ሓደ ገፅ ሳንቲም ማለት ዘይነፃፀሉ፣ ክተነፃፅሎም ዘይትኽእል፣ ንመስሕብ ቱሪዝም ድማ ከም ሓደ ዓውዲ ኮይኖም ዘገልግሉ እዮም ኢልካዮ ዓንቶ ገሊፅካዮ ጌታቸው። ብርክት ዝበለ ቁፅሩ ዘይናዕ ህዝቢ ይወፅእ፣ ግን ድማ ብሰላም ይምለስ። ትሪኦ ዝህሉ ምንቅስቃስ ሕዚ ብርክት ዝበለ ድማ ብኡ ልክዕ ናይ ቁጠባ ወይ ኢኮኖሚ ልውውጥ እውን ኣሎ። ኣብቲ በዓላት እዚኦም ትርኢ ተለኻ ሕዚ ሓደሽቲ ቅድታት ክዳውንቲ ትርኢ ኢኻ፣ ደስ ዝብሉ ባህልኻ ዝገልፁ፣ እቲ ሓደ ነቲ ሓደ ዝገብሮ ንሕንሓት እዚኦም ንባዕልቶም ኣብቲ ዓውዲ ዝህሊ ናይ ዕዳጋ ናይ ገንዘብ ምንቅስቃስ ተሪኢኻ ትራንዛክሽኑ ብርክት ዝበለ እዩ ክመፅእ። እቲ ሰብ እዚ ካብ ካብታት ኣዲስ ኣበባ ንኢሬቻ ክኽብር ክመፅእ ከሎ ሓደ ሓደ ግዜ ኢን ሚልየንስ እውን ክኸውን ይኽእል እዩ እቲ ቁፅሪ ንክልቲኡ መዓልቲ ሓዊሱ። እዚ ህዝቢ እዚ ኣብዚ ክሓድር ከሎ፣ ኣብዚ ክሰቲ ከሎ፣ ኣብዚ ክበልዕ ከሎ፣ ክልተ ሰለስተ መዓልቲ ዝህሊ እዚ ናይ ኢኮኖሚ ጉዳይ እውን ናይ ባዕሉ ዝኾነ ግደ ኣለዎ። እዚኦም እዮም ቱሪዝም ከላዕሉ ከዕብዩ ዝኽእሉ። ናብ ትግራይ መፂና እውን ብርክት ዝበሉ በዓላት ኣለውና። ሕዚ ብቀረባ ዝተኸበረ ኣሸንዳ ተሪኢኻዮ ንባዕሉ ሓደ ፀጋ እዩ፣ ሓደ ሃፍቲ እዩ። ደቂ ኣንስትዮ ኣብ ኣደባባይ እናወፃ መንነተን ባህለን ዝገልፃሉ እዩ። ነዛ መዓልቲ ክብላ ግን ብዝተፈላለየ ዓይነታት ቅዲ ኣከዳድና፣ ዝተፈላለየ ዓይነት ቁኖታት ተሰሪሐን፣ መመላኽዒ መጋየፂ ገይረን ብርክት ዝበለ ሃፍቲ ዘንቀሳቕሳሉ ፅባቐታት እውን ትርእየሉ። ግን ብኡ ልክዕ ተሰሪሕሉ ድዩ? ከምታ ናይ ዓንቶ ከምተን ሃፍትታትና እየን ኢልካ ምውሳድ ይከኣል እዩ። እዚ ዓብዪ ናይ ቱሪዝም ዓውዲ እዩ፣ ሴክተር እዩ፣ ምንቅስቃስ እዩ እቲ መዓልታት እዚ። ነዚ መዓልታት እዚ መሰረት ተገይሩ ግን ብኡ ልክዕ ንናይ ዓለም ንክምዝገብ ንሕና ጥራሕስ ኢንጆይ ብስሩ ክንገብሮ የብልና። መፂኦም ካልኦት ክሳተፍሉ ኣለዎም። ካርኒቫል ክኸውን ክኽእል ኣለዎ። ዳሲ ትኽክል ኢኻ። እዚ ንሕና ጥራሕ ተይኮንና ክንሕጎሰሉ ዝግበና ካብ ወፃኢ እውን ዝመፁ ዕዱማት ኣጋይሽ እውን ዘለውሉ ብርክት ዝበሉ እናሃለው ኣብኡ ባህልታትካ ልምድታትካ ተፋልጠሉ መድረኽ እውን ክኸውን ይኽእል እዩ። ከምኡ ግን ኣይተጠቐምናሉን ኣየለላንዮን ዝብል ነገር ምውሳድ ይከኣል እዩ። ከምቲ ዓንቶ ዝበልካዮ ግን ሕዚ ከም ኢቲቪ ብዓቕሙ እንታይ እዩ ዝበሃል ኣሎ፣ ሓደ ምስላ ዒፍስያ ዓቕማ ሪኣ ብብርዒ ትሕጎም፣ ብርዒ ስገም ያው ትፈልጦ ኢኻ። ዓቕማ ሪኣስ ብብርዒ ትሕጎም ይበሃል። ኢቢሲ ከም ኢቢሲ እውን በታ ዘላቶ ዓቕሚ ኣብተን ዝበልካየን ሴክተራት ቋንቋታት እንግሊዝኛ፣ ፈረንሳይኛ፣ ዓረብኛ ናይ ቱሪዝም መደባት ኣለዉ፣ ፈልጦም እየ። ኣጋጣሚ ኮይኑ ኣነ እውን ብዓቕሙ ይሰርሕ እዩ፣ ከላሊ ይፍትን እዩ፣ ግን ይቐርዮ እዩ። እዚ ብኡ ጥራሕ ይኣክል ድዩ ተኢልና ኣይኣክልን፣ ክሰፍሕ ክኽእል ኣለዎ። ኣጋጣሚ ኮይኑ ድማ ኢቢሲ ከም ፌደራል ሚድያን ከም ናይ መንግስቲ ሚድያን ብዝሃነት ዘተኣናግድ ሚድያ ምስቲ ምዃኑ በቶም ካልኦት ብርክት ዝበሉ ቋንቋታት ውሽጢ ዓዲ እውን ሓዊሱ ኣብዚ ኣድማዒ ዝኾነ ስራሕቲ ክሰርሕ ክኽእል ኣለዎ። ይጅማምር ኣሎ፣ ይፈታትን ኣሎ። ምናልባት ሕዚ ምስቲ ሓደሽቲ ዝሰርሖም ዘሎ ናይ ፎርማት ለውጥታት ምትዕራያት ነዚኦም እውን ብዕምቀት ዝሪኦሉ ዓውድታት ክረአዩ ዝብል ግምት ይህልወኒ። ዜሩ ዜሩ ግን ዝተናኽፎም ዝሪኦም ነገራት ኣለዉ እዮም። ግን ሕዚ እውን ጌቾ ብጣዕሚ ዝተረፈና ነገራት ኣለዉ እዮም። እዞም ዜሩ ዜሩ እዞም ህዝባውን ሃይማኖታውን በዓላት እንብሎም ግን ካብ ኣብ ቱሪዝም ዝህልዎም ፀጋ ዝለዓለ ሃፍተ ገነት እዮም ኢልካ ምውሳድ ይከኣል እዩ። ምስኡ ምናልባት ኣልዒልካዮ ነርካ፣ ብዕምቀት ግን ዘይረኣናዮ እዞም ሜጋ ፕሮጀክታት ዝብል ግን ሕዚ ተወሰኽቲ ሃፍትታት እናኾኑ ዝመፁ ዘለዉ ዓበይቲ ነገራት እዮም። ግን ቅድም ዘልዐልካያ ከልዕላ ስለ ዝደለኹ እየ። ንኢትዮጵያውያን ግን ይምችው ድዮም ዝብል ነገር ብዓቕሚ ሕዚ ብዘለና ዓቕሚ ተሪኢኻዮ ኢትዮጵያውያን ኣብዞም ሕዚ ዝስርሑ ዘለዉ ከም እነ ሃላላ ኬላ፣ ጎርጎራ፣ ወንጪ ከይዶም ክድቅሱ ኣብኡ ክልተ ሰለስተ ኣርባዕተ መዓልቲ ክሕልፉ ይቕረ ሓደ መዓልቲ በፂሕካ ንምምፃእ እውን ፈታኒ ዝኾነሉ ኩነታት ይክእል። ምናልባት ካብ ወፃኢ ዝመፁ ነዚ ተሊሞም በብዓመት ዘጠራቕምዎ ኣብ ካልኦት ሃገራት እውን ተመሳሳሊ ዝኾነ ወፃእታት ስለ ዝጠልቦም ንዖም ዝምጥን ክኸውን ይኽእል እዩ። ንኢትዮጵያ ግን ፈፂሙ ዘይምጥን ስለ ዝኾነ መንግስቲ ኣብዚ ናይ ባዕሉ ዝኾነ ትኹረት ክገብር ኣለዎ። ነቲ ዜጋ ናይ ምህዋፅ ባህሉ ከዕቢ ዝኽእል ካልኦት ተመሳሳሊ ዝኾኑ ቦታታት እውን ዝህነፀሉ ኣማራፅታት ዝህልወሉ ተዝህሊ ፅቡቕ እዩ። እቲ ሜንታሊቲ ብናይ ወፃኢ ጥራሕ ሃገርናን ሃፍትታትናን ነልል ኢና ማለት ስሕተት ክኸውን ስለ ዝኽእል ፈላምነት ዜጋታትና ሃፍትታትናን ፀጋታትናን ክነለሊ ኣለና። ሓደ ብሄር ምስ ሓደ ብሄር ዝህልዎ ምትእስሳርን ርክብ እውን ከጠናኽሩ ስለ ዝኽእሉ ኣብዚ መንግስቲ ትኹረት ሂቡ ነቲ ዓቕሚ ዝምጥን ነገራት ክሰርሕ ኣለዎ ዝብል ነገር ከም መልእኽቲ እንወስዶ ፅቡቕ እዩ። ፅቡቕ። ሕዚ ንሱ ኣብኡ ክውስኸሉ ኣነ እንደውም እቲ ሕዚ ዝበልካዮ ሕዚ ኣሸንዳ ካብ ኦሮሚያ መናእሰይ ከይደን ከኽብርኦ፣ ካብ ደቡብ፣ ካብ ክልል ኣምሓራ፣ ካብ ቤንሻንጉል፣ ጋምቤላ ገለ ኩለን ከይደን ኣሸንዳ ናተይ እዩ ኢለን ናይ ባዕለን ከም ዝኾነ ኣብቲ ቦታ ኣብቲ ዝኽበረሉ ብሰፊሕ ዝኽበረሉ ከይደን ምስቲ ኣብኡ ዘሎ ህዝቢ ኢንጆይ ገይረንኦ ክመፃ ከለዋ ምሕዝነት ይፍጠር፣ ዝምድና ይፍጠር፣ ናተይ ዝብል ስምዒት ይፍጠር። እቶም ካልኦት ከባቢ ዝነብሩ እውን ኢሬቻ ከምኡ ምስ ከም ባዕሎም ከኽብርዎ፣ እዚ ሻደይ ኣሸንድየ ዝብል እውን ከምኡ ካብ ዝተፈላለዩ ኢትዮጵያ ከምኡ ከኽብርዎ፣ ኣብ ደቡብ ዝኽበሩ በዓላት እውን ከምኡ። እሱ ሕዚ ንሕና ሓደ እቲ ናይ ኢኮኖሚ ዓቕምና ይመስለኒ እሱ ባዕሉ ሓደ እሱ ይድርተና እዩ። ግን እዚ ከዓ ብመንግስታዊ መሓውር እንድሕር ዝሕገዝ ኮይኑ ብፍላይ እዚ ቱሪዝም ሴክተር ብሚኒስትር ደረጃ እንድሕር ኣጣይሽካዮ እቲ ሚኒስትር በብክልሉ ቢሮ ኣለዎ ወይም እቶም ቢሮ ንሶም ከዓ እዚ ኣብዚ ኣስፊሖም ክሰርሑ ክኽእሉ ኣለዎም። እቲ ዝምድና ምፍጣር ከም ሓደ ሃገር ንምቕፃል እቲ ወለዶ እዛ ዓዲ እዚኣ ካብ ጫፍ ክሳብ ጫፍ ናተይ እያ ዝብል ስምዒት ክፈጥር ኣለዎ። ኣብ ኣፈላላይ ጥራሕ ክንሰርሕ የብልናን ዝብል እሱ እውን ከምቲ ዝወሰድካዮ ክውሰድ ዘለዎ ብፍላይ ድማ ብቁፅርን ብልኡኽን ክዛየድ ኣለዎ ተዘይኮይኑ ብሰፊሑ ውሱን ልኡኻት ግን ይለኣኹ እዮም። እሱማ ንእሽተይ እዩ፣ ንእሽተይ እዩ። ሕዝስ ካብ ሓደ ዓብዪ ክልልስ 100 ሰብ እንተኸይዶምስ እንታይ እሞ 100 ትርጉም የብላ። ኣሽሓት ዝቁፀሩ ክኸዱ ክኽእሉ ኣለዎም። ብሰፊሑ ኢብን ብናይ ባዕሉ ትራንስፖርት ጠሊቡ ዝኸደሉ መገዲ ግን ዕድል ምምችቻው ናይ ትራንስፖርት ዕድል ከምዚ መንፈሳዊ ጉዕዞ ገለ ሓቀይ ሰብ ብባዕሉ ደልዩ ንተፈላለዩ ቦታታት ይወፅእ እዩ። ከምኡ ዓይነት ነገር ንክወፅእ ግን እሶም ሕዚ እቶም ናይ መንፈሳውያን ሕዚ ኣብያተ ክርስቲያናት ተሪኢኻ ገዳማት ሕዚ ካብ ኣዲስ ኣበባ ቀዳም ሰንበት ብጣዕሚ ቢዚ እዮም። ንሰሜን ሸዋ ይወፁ እዮም። ናብዚ ንዝቋላ ኣቦ ይወፁ፣ ናብዚ ናብ ጉራጌ ከባቢ እውን ዝወፁ እዮም። ዝተፈላለዩ ገዳማት ኣለዉ። ልክዕ ከምኡ ቱሪዝም እዘን በዓላት ንሰን ክህልዋ ከለዋ ትራንስፖርት ጠለብ ኣብ ምቕራብ ሕዚ እዘን ኣብያተ ክርስቲያናት መብዛሕትኤን ማሕበራት ኣለዉ። እሳቶም ትኹረቶም ኣብቲ ሃይማኖታዊ እንትን ኣብ ምስፍሕፋሕ እዩ። ስለዚ ብቐሊሉ እዮም ሕዚ ደርሶ መልስ ናብዚ ናብ ሰሜን ሸዋ በፂሕካ ክትመፅእ ብ1000 ቅርሺ ምሳሕ ብባዕሎም ማለት እዩ። ብ1000 ብዙሕ ቦታ ወሲዶም ብዙሕ ኣሲዶምካ ምሳሕ ብባዕሎም። ቱሪዝም ሚኒስቴር እውን ብሚኒስቴር ደረጃ እቶም ቢሮ እውን ከምኡ ትራንስፖርት ብቐሊሉ ኣብ ምቕራብ ከይድካ ዓራታት ኣብ ምችቻው ምናምን ብሰፊሑ ክሰርሐሉ ኣለዎ። ካብኡ ናብ ወፃኢ ክተፍልጥ እቲ ናይ ውሽጢ ዓዲ ዜጋ ብዝፈለጠ ቁፅሪ ኣብ በብዝኸደሉ ዓዲ ከም ኣምባሳደር ባዕሉ ቆፂሩ ኣብ ዓዲ ካብ ኢትዮጵያ እንታይ እንታይ ኣለዉ ትበሃል ከሎ ሃይማኖታዊ ፀጋታት፣ ባህላዊ ፀጋታት፣ ዝረአዩ ዝድህሰሱ ፀጋታት ናይ እዞም ዝተፈላለዩ ከም ባሌ ተራራ፣ ከም ሰሜን ዝበሉ ማለት ከም ዋልያ ገለ ዝርከቡሎም ኣብ ካልእ ዓዲ ዘይርከቡ ንሱ ከም ኣምባሳደር ገይሩ ኣብ ኢትዮጵያ እዚ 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 ዝፅቡቕ ኣሎ፣ እዚ እዚ ክትጉብንዩ ትኽእሉ ኢኹም፣ እዚ እዚ ንክትጉብንዩ ድማ ከምዚ ዓይነት ፋሲሊቲ ኣለኩም ኢሉ ዝሕብረሉ መገዲ ክንሰርሕ ኣለና ብዝብል ንሓልፎ። ቀፃሊ ኣጀንዳና መናእሰይ ኣብ ህንፀት ሃገር ዘለዎም ኣበርክቶ እዩ። ኣክቹዋሊ ዝተሓሓዙ እዮም። መናእሰይ ኣብ ህንፀት ሃገር ዘለዎም ኣበርክቶ። ሕዚ ኢትዮጵያ ልዕሊ 70 ሚእታዊ መንእሰይ ሓይሊ ዘለዋ ተባሂለን ካብተን ዝፅዋዓ እየን። ደጊም 120 ሚልዮን ከባቢ ህዝቢ ዘለዋ ዓዲ እሞ ካብ ውሽጢ እዚ ድማ 70 ሚእታዊ መንእሰይ እንተኾይኑ ማዕረ ክንደይ ናይ መንእሰይ ሓይሊ ከም ዘለና ትርዳእኻ። እዚ መንእሰይ እዚ ከመይ ኢና ንሃንፆ ካብ ዝብል ኢና ሕዚ ክንርኢ ዝግበአና። ኣተዓባብያኡ ከመይ ኢና ንሃንፆ? ሓደ መንእሰይ ክሓልፍ ከሎ ብዝተፈላለዩ መገድታት ይሓልፍ እዩ። መጀመርያ ብቤተሰቡ እዩ ዝሓልፍ። ካብኡ ጎረባብቲ ኣለዉ፣ ካብኡ ኣብያተ ትምህርቲ ኣለዉ፣ ካብኡ ኣብያተ እምነት ኣለዉ። መስጊድ ክኾን ይኽእል፣ ቤተ ክርስቲያን ክኾን ይኽእል፣ ቸርች ክኾን ይኽእል፣ ፕሮቴስታንት ኮይኑ ወይ ካቶሊክ እውን እንተኾይኑ ከምኡ በዚኦም እዩ ተቐሪፁ ዝዓቢ። ክዓቢ ከሎ ከመይ ኢና ነዕብዮ፣ ከመይ ኢና ነምህሮ ዝብል ሕዚ ከምቲ ዓንቶ ዝገለፅካዮ ሓደ ግብረ ገብነት ዝበሃል ነገር ኣገዳሲ እዩ። ግብረ ገብ ክኾን ከሎ መስተውዓሊ ይኸውን እዩ፣ ርግእ ዝበለ ክኸውን እዩ። ርግእ ዝበለ እንትኸውን ቤተሰቡ የኽብር። ቤተሰቡ እንድሕር ኣኽቢሩ ጎረባብቱ ከኽብር እዩ። ጎረባብቱ ተኽቢሩ ኣብያተ እምነታት ናይ ኩሎም፣ ኩሉ ሰብ ናተይ ዝብል ነገር ከኽብር እዩ። ሰብ የኽብር ብካልእ ኣባህላ ማለት እዩ። ሰብ ተኽቢሩ መስተውዓሊ እንተኾይኑ፣ ዘንብብ እንተኾይኑ ተወዳዳሪ ይኸውን እዩ። ተወዳዳሪ እንተኾይኑ ካብ ውሽጢ ዓዲ ሓሊፉ ብደረጃ ዓለም እዩ ዝወዳደር። ብደረጃ ዓለም እንድሕር ዝወዳደር፣ ሕዚ ናይ ህንዲ እንድሕር ርኢኻ ከም ኣብነት ክንወስድ ከለና መብዛሕትኦም ናይ ህንዲ መናእሰይ፣ ህንዲ ሕዚ ብኮምፒውተር ሳይንስ ብጣዕሚ ጀጋኑ እዮም፣ ብኢንጂነሪንግ ጀጋኑ እዮም፣ ብዝተፈላለዩ ስራሕቲ ካብ ዓዶም ወፂኦም ኣብ ካልኦት ሃገራት ከይዶም ተወዳዲሮም እንታይ እዮም ዝገብሩ? ናይ ዓዶም ምህርቲ ይጥቀሙ፣ እቲ ዝቕበልዎ ገንዘብ ናብ ዓዶም እዮም ብቐጥታ ዝልእኽዎ እታ ዓዲ። ስለዚ ናይ ሸርፊ ወፃኢ ኣታዊ ትገብር፣ ጠለባት ንካልኦት ሃገራት ትህብ ኣላ፣ ብርክት ዝበሉ መናእሰይ ተፍሪ ኣላ። እዞም መናእሰይ ብዝግባእ ሃኒፃ ትሸጦም ኣላ። እዞም መናእሰይ ኣብ ካልእ ዓዲ ከይዶም ሰሪሖም ኣብ ዓዶም መፂኦም ዝምዕብልሉ፣ ዳርጋ መብዛሕትኦም ኣብ ግዜ ኣብ እዋን ጥሮታኦም ኣብ ገለ ናብ ዓዶም ተመሊሶም ዘሕልፍሉ ክኾን ይኽእል፣ ወይ እኹል ዝኾነ ገንዘብ እዩ ኢሎም ዝኣመንዎ ምስ ሓዙ ክምለሱ ይኽእሉ። ምስዚ ኣተሓሒዝና እቲ ወለዶ ኣብ ምህናፅ ሃገር ንኽርከብ ኣብ ምህናፅ እንታይ ኢና ንሰርሕ ዘለና ዝብል እስኪ። ዓብዪ ነገር ኢኻ ኣልዒልካ ጌታቸው፣ ትኽክል እዩ። ሕዚ መንእሰይ ወለዶ ናይዛ ዓዲ እዚኣ ሸኽሚ እዩ፣ በዓል ሓደራ እዩ፣ ተረካቢ እዩ እናበልና እውን ኣብ ዝተፈላለዩ ስርዓታት ንሰምዖ ጭርሖ ወይ ከዓ ሽኻል ሓሳብ እዩ ብዙሕ ግዜ። ብትኽክል እዩ። መንእሰይ ናይ ሓንቲ ዓዲ ናይ ለውጢ መዘውር እዩ፣ ሞተር እዩ ምባል ይከኣል እዩ። መንእሰይ እንተልይዋ ከምቲ ዓንቶ ድማ ኢትዮጵያ 70ን ልዕሊኡን ዝኾን ሚእታዊ ሓይላ መንእሰይ ኮይኑ ማለት ዓብዪ ሃፍቲ ዓብዪ ፀጋ ኣለዋ ኢልካ ምውሳድ ይከኣል እዩ። እዚ ሃፍቲ እዚ ፀጋ እዚ ግን በግባቡ ንዓዱ ዝፈልጥ ድዩ? በግባቡ ንዓዱ ዝጠቅም ድዩ? በግባቡ ንወለዱ ዘኽብር ድዩ? ካብኣ ትጅምር። በግባቡ ሃገረይ ዝብል ኢንቲሜሲ ውሽጣዊ ዝኾነ ስምዒት ዘለዎ ድዩ ተልካ እዚ ክፍተሽ ዘለዎ ክረአ ዝግብኦ እዩ። ንምንታይ ኢና ከምኡ ንብል? መብዛሕትኦም መናእሰያት ንሪኦም ኢና፣ ብቐረባ ትሪኦም ኢኻ፣ ብቐረባ ንሪኦም ኢና። ብፍላይ ከም ኣዲስ ኣበባ ተወሲድና ሕዚ ብርክት ዝበለ መንእሰይ ኣብ ስራሕ ክውዕል ዝግብኦ ሕዚ ሕዚ ብርግፅ እዚ ዝግልብጠሉ ታሪኻት ይርአ ኣለኹ። ሓደ ሓደ ብጣዕሚ ብኡ ልክዕ ንጡፋት ዝኾኑ መናእሰይ ነዛ ዓዲ እዚኣ ፅባሕ ተስፋ ዝኾኑ፣ ነዛ ዓዲ እዚኣ ናብ ዝሐሸ ብርኪ ከሳግሩ ዝኽእሉ ብዝተፈላለዩ መንገዲ ብዘበናዊ ቴክኖሎጂ ንበሎ፣ ብዝተፈላለዩ ስራሕቲ ብትምህርቲ ንበሎ፣ ቁፅሮም ግን ብጣዕሚ ኢምንት ዝኾኑ መርኣያ ዝኾኑ መናእሰይ ኣለዉ። ብኡ ልክዕ ብርክት ዝበለ መንእሰይ ከዓ ኣብ ዘየድሊ ኣብ መዐወኒ ነገራት ትሪኦ፣ ፍቕዶ መገድታት ጫት ወዲ ጫት እናለቃቐመ ትሪኦ፣ ኣብ መሰከፊ ኩነታት ትሪኦ፣ ብርክት ዝበለ ስራሕ ኣልቦ ዝኾነ መንእሰይ ድማ ትርኢ። እዚ ዜሩ ዜሩ ሸኽሚ እዩ ነቲ ዓዲ። ሸኽሚ ጥራሕ እውን ኣይኮነን፣ ፅባሕ ንግሆ ካባኻ ካባይ ካብ ኣሕዋቱ ካብ ካሊእ ዝዘርፍ መንጋ እናኾነ እውን እዩ፣ ዕስለ እናኾነ እዩ ዝፍጠር እውን። እዚ ብጣዕሚ ሓደገኛ እዩ። ከምቲ ክተልዕሎ ዝፀናሕካ ጌታቸው፣ መናእሰይ ዓዶም ፈተውቲ ክኾኑ፣ ፍቕሪ ሃገር ክህልዎም፣ ወገኖም ፈተውቲ ክኾኑ፣ ወገኖም ኣኽበርቲ ክኾኑ እታ ናይ መጀመርያ ስራሕ ትስራሕ ኣብ ገዛ እያ። ገዛ ሰረት እንድያ ገዛ ትገብራ። ንመናእሰይ ድማ ኣብ ገዛ ኣብ ስድራ ትልም መሰረት እታ እምነ ኩርናዕ ዝሐሹ ዜጋታት ኮይኖም ክወፁ ናይ ወለዲ ግደ እያ እታ ወሳኒት፣ እታ ናይ መጀመርያ። ድሕሪ እንትቕፅል ካብ ወለዲ ሰጊሩ ከምቲ ዓንቶ ዝበልካዮ ዝቕበሎም ትምህርቲ ቤት ኣሎ። ኣብ ትምህርቲ ቤት ዘሎ ማሕበረሰብ እውን እቲ ስነ ምግባሩ ብኡ ልክዕ ከምቲ ስድራ ምዕቡል ዝኾነ ኣተሃናንፃ ተልዩ መሰረት ተልይዎ ክቕበሎ እዩ። ኣብቲ ሃይማኖት እውን እንተኸይዱ ከምኡ እቲ ሃይማኖት ብዝመርሖ በብናይ ባዕሉ ዓውዲ ኣብ ሃገር ዘለዎ ፍቕሪ ንወለዲ ክህልዎ ዝኽእል ፍቕሪ እናሃነፁ ተመፂኡ ዝሐሸ መንእሰይ ዘይፍጠረሉ መንገዲ ኣይክህልን። መሰረቱ ኣብ ገዛ እዩ፣ ኣብ ገዛ ይስራሕ ቆልዓ። ወለዲ ኣብዚ ደቆም ብስርዓተ ምህናፅ ፍቕሪ ሃገር ናይ ባዕሎም ስነ ምግባር ኣብ ምስትኽኻል ኣብ ምስትኽኻል መርኣያ ኮይኖም ብምቕራብ፣ ኣነ ከም ወላዲ ንደቀይ መርኣያ ኮይነ ብምቕራብ ደቀይ ፅባሕ ኣብ ምንታይ እዮም ክበፅሑ ዝብል ራእይ ሒዘ ሰኒቐ መርኣያ ኮይነ ተኸይደ ብኡ ልክዕ እቲ ማሕበረሰብ ወይ እቲ ቤተሰብ ጥዑይ ዜጋ እናኾነ እናፈጠረ ይኸይድ። ኣብ ኣብያተ ትምህርቲ ከተለዉ ንሱ ዓይነት መገዲ እዩ ዝፍጠር። ባይናው ግን ሕዚ ንሪኦም ዘለና ከምቲ ዓንቶ ክገልፆ ዝፈተንኩ ብርክት ዝበለ መንእሰይ ኣብ እንዳ ጫት ዝውዕል፣ ብርክት ዝበለ መንእሰይ ኣብ ሲጋራ ዝውዕል፣ ብርክት ዝበለ መንእሰይ እንዳ መስተ ዝውዕል። ያው ምናልባት ሕዚ ትሪኦ ዘለኻ ካሪከለምና እውን ምናልባት ቅድሚ ሕዚ ዘይተሃነፀ ኣብ ፅሬት እውን ኣብ ፅሬት ትምህርቲ እውን እናተሰርሐ ዘይምምፅኡ ተደመረ ተደመረ ናይ ግዜ ዝወለዶ ፀገም ክኸውን ይኽእል እዩ። ብርክት ዝበለ መንእሰይ ሕዚ ማትሪክ ዘይሓልፍ ኣደዳ ፈቕዶ በረንዳ ዝውዕል ስራሕ ኣልቦ ዝኾነ መንእሰይ ቁፅሩ እናበዝሐ እዩ ዝመፅእ ዘሎ። እዚ እንታይ ዝወለዶ እዩ? ካብ መጀመርያ ስለ ዘይተሰርሐ እዩ። ኣብዚ ብርክት ዝበለ ስራሕቲ ክስራሕ ክእለሎም፣ ብፍላይ ድማ መንእሰይ ሕዚ ዓለምና ከምቲ ዓንትዎ ዝገለፅናዮ ጌቾ ዝተፈላለዩ ኣማራፅታት ኣለዎ። ሕዚ ናይ ቴክኖሎጂ ኣማራፂ ፀገም የለን። ሕዚ ነዚ ኮፕ ኣፕ ምግባር ጥራሕ እዩ፣ ኣንቢብካ ምርዳእ ጥራሕ እዩ ዘድሊ። ወይ ዝተፈላለዩ ስልጠናታት ክወስድ ህንጡ ኮይንካ፣ ድልው ኮይንካ፣ ኢገር ኮይንካ ተሰሪሕካ ከም ውልቀ ናይ ግድን ናይ መንግስቲ ስራሕ ወይ ሓደ ነገር ትቁፀረሉ መንገዲ ኣይህልን። በብዘለካዮ ኮይንካ ኣብ ዝተፈላለዩ ዓውታት መርኣያ ኮይንካ ትወፀሉ ዕድል ሰፊሕ እዩ። ሕዚ ኣብ ቴክኖሎጂ ንበሎ፣ ኣብ ምህዞ ንበሎ ምቹእ ኣማራፅታት ኣለዉ። ነዚኦም ግን በግባቡ ንጥቀመሉ ኣለና ኣይኮናን። ኣብዚ እዩ ሕዚ ክፍተሽ ዘለዎ። እቲ መንእሰይ ጠጠው ኢሉ ክርኢ ዝግብኦ ሕዚ ንባዕሉ ዝቕይረሉ ዓውዲ ኣሎ። እቲ ዓውዲ እዚ እንታይ ክጥቀመሉ ዝኽእል ዝብል እዩ። መንግስቲ ኣብዚ ፍሉይ ጠመተ ክህብ ክኽእል ኣለዎ። መናእሰይ ፈጠርቲ ስራሕ ክኾኑ፣ መናእሰይ ናይዛ ዓዲ እዚኣ ተስፋ ምዃኖም ኣሚኑ ኣብዚኦም ኢንቨስት ክገብር ክኽእል ኣለዎ። ካብ ኣተሓሳስባ ጀሚሩ ኣብ ምቕያር። ሕዚ እቲ ንብለና እቲ ፀገማት እዚኦም ኩሎም ካብ ኣተሓሳስባ ዝነቕሉ እውን ክኾኑ እዮም። ግላ ዝሰርሐ ዝተምሃረ እንታይ ረኺቡ ዝብል ተስፋ ምቑራፅ ክመፅእ ክኽእል የብሉን። ምክንያቱ ባዕልኻ ዓቕምኻ ስነ ኣእምሮኻ ስብስብ ተቢልካ ሰሪሕካ ትልወጠሉ ዓውዲ ዕድላት መዓት እዮም። ሕዚ ብፍላይ ምናልባት እቲ ሓዳር ዝሓዘ ዝዓየለ ዘበለ ኣማራፅታት ክፅግሞ ተዘይኮይኑ እቲ መንእሰይ ሓይሊ ዝኾነ ሕዚ ኣብ የትም ዓለም ሰሪሑ ክወፀሉ ዝኽእል ዕድል ኣሎ እዩ። ዓንቶ ተተማሂሩ ንባዕሉ እንተብቂዑ ንባዕሉ ካብ ኢትዮጵያ ስግር እውን ወፂኡ ክሰርሐሉ ዝኽእል ዓውዲ ኣሎ። ተይኸደ እውን ኣብዚ ኮይኑ እውን ክሰርሐሎም ዝኽእሉ ዓውድታት ብርክት ዝበሉ ስለ ዘለዉ ኣብዚ እንታይ እዩ ዘድሊ ማለት እዩ። እቲ ሰናይ ምግባር ኣሎ ናይ ዓንቶ ዓብዪ መሰረታዊ ጉዳይ። መንግስቲ ሕዚ ካብ ኤለመንት ጀሚሩ ዓንቶ ዘለዕልናዮ ናይ ግብረ ገብ ዝበሃሉ ኤቲክስ ዝበሃል ትምህርቲ ካብ ታሕቲ ጀሚሩ ካብ ቀዳማይ ክፍሊ ጀሚሩ እናሃበ ይመፅእ ኣሎ። እዚ ፅቡቅ እዩ። ምናልባት ከይዱ ከይዱ ናይዚ ውፅኢት ድሕሪ 3፣ 5፣ 6 ዓመታት ዘንጊዕኻ ትሪኦ። ምክንያቱ እቲ መንእሰይ ላብቲ ካልኣይ ብርኪ ገለ ክበፅሕ ከሎ ዘለዎ ናይ ኣተሓሳስባ ለውጢ እናዓበየ እናንበበ እውን እናወሰኸሉ ክኸተሎ ኢኻ እቲ ለውጢ ትሪኦ። ዜሩ ዜሩ ግን ስነ ምግባርን እዚ ግብረ ገብነት ንብሎን እዞም ናይ ክወና ካልኦት ካልኦት ዓይነት ትምህርትታት ኣብ ካሪክለም ምክታቶም ኣነ ሓደ ዓብዪ ለውጢ እየ ዝሪኦ። ሚድያታት እውን ኣብዚ ብርክት ዝበለ መደባት ክሰርሓ ክኽእል ኣለዋ። ምክንያቱ መንእሰይና ምንታይ እዩ ዝውዕል ዘሎ? ኣብዝሓ መንእሰይና ኣብ ዘየድሊ ነገራት እዩ ዝውዕል ዘሎ። እዚ ናይዛ ሃገር እዚኣ ተረካቢ ምዃኑ ኣሚኑ ብፍላይ ኣብ ሉዓላውነት ሃገር ኣብ ምኽባር፣ ስግግር ቴክኖሎጂ ኣብ ምስጋር፣ እዞም ምህዞታትን ኣብ ትምህርትን ዘለዎ ጠመተ ኣብ ምዕባይ፣ ዲሞክራሲ እውን ንባዕሉ ምዕባይ ካብ መንእሰይ ዓብዪ ነገር ትፅበ እሞ ኣብዚኦም ዘለውና ክፍተታት ሰፋሕቲ እዮም። ክስርሑ ኣለዎ ዝብል ነገር ንኣብነት ንወስድ ኣለና። ሕዚ ናብ ትምህርቲ ክንምለስ ከለና ከም ዝበልካዮ ኣብ ገዛ ይህነፅ እዩ። ቤት ትምህርቲ ይኣቱ፣ ኣብ ቤት ትምህርቲ መምህራን እዮም ዝቕበልዎ፣ ተምሃሮ መሓዙቱ እዮም ዝቕበልዎ። ሓደ እቶም ተምሃሮቱ እዮም ኣብ ኩሉ ቤተሰቦም ከመይ ተሃኒፆም መፂኦም ዝብል ነገር ትርኢኻ። ድሓር እቶም መምህራን ከ ከመይ እዮም? ማዕረ ክንደይ እዮም ሳቲስፋይድ ኮይኖም ዘምህሩ? ብትኽክል ትውልዲ ማለት ወለዶ ይሃንፁ ምህላዎም ይኣምኑ ድዮም? ከም ስራሕ ገንዘብ ክረኽብሉ ድዮም ወይስ ካብ ልቦም ኣሚኖም ድዮም ዝሃንፁ ዘለዉ ወለዶ? ንሱ ከም ዘሎ ኮይኑ ግን እቲ ንሳቶም ከ ከመይ እዩ ዝኽፈሎም? ሕዚ እቲ ናይ ቲችንግ ዝበሃል ኤርያ ኣነ ከም ዝተጎደ እዩ ዝስምዓኒ። መብዛሕትኡ ሓደ ካብ ናይ ትዝክር ተኮይንካስ TTI ዝበሃል ነገር ነይሩ። ካብኡ ዲፕሎማ ዲግሪ እናበለ እዩ መፂኡ እና ሕዚ TTI ዝኾነ ግዜ ኣብቲ ናይ ቀደም ካሪክለም 12 ዘይመፀሉ፣ ኣብቲ ፀኒሑ 10 ዘይመፀሉ እዩ ናብ TTI እቲ መብዛሕትኡ እዩ። ውሱን ሰብ ብሓፂሩ ስራሕ ንክረክብ ስለ ዝደሊ ብጣዕሚ ጎበዝ እናሃለወ እውን ባዕሉ ብድሌቱ ፅቡቅ ውፅኢት እናሃለወ ዝኣቱ ኣሎ። ንሱ ከም ዘሎ ኮይኑ ማለት እዩ። እቲ ኣብዝሓ ግን እቲ ውፅኢት ዘይመፀሉ እዩ። እዚ ንእሽተን ብዓቕሚ ንእሽተን ናይ ዓቕሚ ንእሰት ዘለዎ ዓይነት ማለት እዩ ንሱ። ካብኡ ቀፂሉ ኣትዩ ተማሂሩ ኣብቲ ኮሌጅ ምስ ከምኡ ዝበሉ እዩ ተወዳዲሩ ዝወፅና። ወፂኡ ከመይ እዩ ንሱ ዝሃንፆም? ሓደ ናሱ ብዙሕ ዓቕሚ ኣይነበሮን። እቲ ኮሌጅ ከመይ እዩ ሃኒፅዎ ንዕኡ? ብጣዕሚ ዓቕሚ ንክህልዎ ገይሩ ሰሪሕሉ ዶ? እቶም ኣብቲ ኮሌጅ ዘለዉ መምህራን ከመይ ተጠቒሞሞ ነቲ ወለዶ ንሱ ከመይ ቀሪፆሞ ዝብል ነገር ሓደ ንሱ ክትሪኦ ኢኻ። ናብ ዩኒቨርሲቲ ተመፂኻ ቲችንግ ዝበሃል ክሳብ ሚሊኒየም 2001 2 ከባቢ ቲችንግ ዝብል ብርእሱ ዝኸኣለ ነይሩ። ፀኒሑ ብዲፓርትመንት ወሲዱ ድሓር ፔዳጎጂ ወሰኽ እናገበረ ናብ መምህርነት ዝውስኾም ነይሩ። ግን ኣብቲ መጀመርያ እውን ከምኡ እቲ ውፅኢት ዝለዓለ ውፅኢት ዘለዎ ናብ ሜዲሲን ይኣቱ ነይሩ። ዝለዓለ ውፅኢት ዘለዎ ናብ ኢንጂነሪንግ እዩ ዝኣቱ። ሕዚ ንሶም ወፂኦም ሜዲሲን ኣትዩ ዶክተር ኮይኑ ክወፅእ ብዙሕ ዓቕሚ ዘለዎ ኢኻ ትርኢ። ሕዚ ኣብ ሜዲሲን ዓቕሚ ዘይብሉ ሰብ ደሊኻ ምርካብ ዝኸብድ ይመስለኒ ኩሉ ሰብ። ምክንያቱ ብጣዕሚ ፅቡቅ ውፅኢት ሒዙ ዝመፀ ሰብ እዩ። ብ6 7 ዓመት ተሓስዩ እዩ ዝወፅእ። ኣብቲ ትምህርቲ ሕዚ እዚኦም እዞም ኢንጂነሪንግ ሜዲሲን ገለ ንብሎም እቲ ሰብ ደልዩ ዝኣትዎም ዘሎ ንህይወተይ ክልውጡለይ እዮም ኢሉ ስለ ዝኣምን እዩ። ንመምህርነት ባዕሉ ከምኡ ገይሩ ንክሓስብ እቲ ናይ መምህርነት ሴክተር እቲ ቲችንግ ሴክተር ባዕሉ ብመንግስቲ ኣዝዩ ካብቶም ካልኦት ብዝበለፀ እንደውም ተደጒሙ መምህር ብጣዕሚ ዝለዓለ ደሞዝ ንክህልዎ እንተገይሩ እቲ ዓብዪ ውፅኢት ዘለዎ መንእሰይ ናብኡ እዩ ዝኸይድ። ምክንያቱም ህይወቱ ክልውጥ እዩ ዝደሊ። ፅቡቕ ውፅኢት ዘለዎ መንእሰይ ናብቲ መምህርነት ብዝኸደ ቁፅሪ ፅቡቓት መናእሰይ ትሃንፅ ኢኻ ማለት እዩ። ካብ ታሕቲ ጀሚሩ መሰረት ዘትሕዞም ዓቕሚ ዘለዎ ኩሉ ነገር ፈሊጡ ዝመፅእ እዚ ባዕሉ ዝተኣሳሰር እዩ። ሶ ነቲ ቲቺንግ ከመይ ኢና ንድጉሞ ዘለና? ሕዚ መምህርነት ተወሲኹ ገለ ይበሃል፣ I don't know ከመይ ማዕረ ክንደይ ምዃኑ ርግፀኛ ኣይኮንኩን። ግን ብመንግስቲ ደረጃ መምህርነት እቲ ዝዓበየ ቦታ እዩ፣ እቲ ዝዓበየ ክብሪ ዝወሃቦ እዩ። መምህር ናይ ኩሉ መሰረት መምህር እዩ። ዝኾነ ዶክተር ይኹን ኢንጂነር ይኹን ፓይለት ይኹን ካሊእ ጋዜጠኛ ይኹን ኩሉ ብመምህራን ተሓስዩ እዩ ዝመፅእ። ሶ ነዞም መምህራን እዚኦም ምብቃዕ የድሊ እዩ። መምህራን ንክተብቅዕ ከዓ ንዕኦም እኹል ዝኾነ ገንዘብ ካብቲ ካሊእ ሴክተር እንደውም ብዝበለፀ ደጒምካ፣ ምክንያቱ እሶም ናይ ሃገር መሰረት እዮም፣ ተሸኪሞም ዝነብሩ ሃገር እዮም። ልዕሊ ኩሉ ንሶም ክኽፈሎም መምህርነት ብጣዕሚ ብክባር ክረአ ክግበር ኣለዎ ኢለ እየ ዝኣምን። ናብ ሉዓላውነት ኣብ ምኽባር እቲ መንእሰይ ከመይ እዩ ሉዓላውነት ንምኽባር ንዝብል፣ ሉዓላውነት ብዝተፈላለየ መገዲ ኢና ክነኽብሮ ንኽእል። ሓደ ብፊዚካል ክኾን ይኽእል እዩ ሉዓላውነት፣ ሓይልታት ማለት ኣባላት ፀጥታ ብምዃን፣ ንኣብነት ፖሊስ ብምዃን፣ መከላከያ ብምዃን ክኾን ይኽእል እዩ። ኣብ ዝተፈላለዩ ፀጥታ ኣብ ሰፈርካ ብፊዚካሊ ትሕልዎ ሉዓላውነት ኣሎ። ከም ሃገር ኩሉ ንሃገሩ ሉዓላውነት ክሕሉ እዩ። ሕዚ ከዓ ካብዚ ብዝሓለፈ ድማ ናይ ሳይበር ሉዓላውነት ምሕላው ኣሎ። ብሳይበር ኣታክ ይግበር፣ ፋይናንሻሊ ኣታክ ትግበር፣ ምሽጥራትካ ይውሰድ፣ ዝተፈላለዩ ነገራትካ ይውሰድ እዩ ብሳይበር። ስለዚ ኣብዚ ሳይበር እዚ ሉዓላውነት ዝሕልዉ ባዕሎም ብጣዕሚ ብሪልያንት ዝኾኑ መናእሰይ ክተፍሪ ክትኽእል ኣለካ። ብስፔሻል ብዙሕ ዓቕሚ ዘለዎም ናቶም ሃገር ሓልዮም ካልእ እኳ እንተኾነስ ነታ ዓዲ ካሊእ ብዙሕ ነገር ክሰርሑ ዝኽእሉ፣ ካብቲ ምሕላው ዝሓለፈ ባዕሉ ክቃለሱ ዝኽእሉ ማለት እዩ። ጥራሕ ካብ ምሕላው ሓሊፉና ሉዓላውነትና ዘኽብር መንእሰይ ኣብ ምፍጣር ፍቕሪ ዓዲ ዘለዎ ክኸውን ኣለዎ፣ ፍልጠት ዘለዎ ክኸውን ኣለዎ። ኣብዚ እውን እዩ እቲ መሰረት ዘድሊ ንምባል እዩ። ትውስኸሉ ነገር ተሃሊካ ትውስኽ ትኽእል። ግርም ግርም። ሕዚ ዘልዕልካዮ መሰረታዊ ነገር መምህርነት ዝፍቶ ዓውዲ እዩ። ግን ድማ ኣብ ውሽጢ ትኣቱ ተለኻ ድማ ምስቲ ሕዚ ዘሎ ናይ ናብራ ኩነታት ትርኢ ተለኻ ድማ ከም ሃማና ዝበላ ሃገራት ንኢትዮጵያ ሓዊሱ ፈታኒ እዩ። ሎጂካሊ ሕዚ ተሪኢኻዮ ኢትዮጵያ ከም ሃገር እቲ ዝዓበየ ናይ መንግስቲ ሰራሕተኛ መን እዩ ተልካ ሓደ መምህር ኢልካ ኢኻ ክትፀርሕ ትኽእል፣ ትቕፅል ወታደር ትብል ትኽእል። ምናልባት ኣብ ጥዕና ሴክተር ዘሎ በዓል ሞያ እውን ኢልና ክንሰርዖም ንኽእል። መንግስቲ ኩሉ ግዜ ዘቕርቦ ሓደ ዓብዪ ምኽንያት እውን እዚ እዩ። ኣብ መሃያ ምውሳኽ ንበሎ ካልኦት ጥቕማ ጥቕምታት ንመማህርነት ሓለፋ ሂብካ እቲ ሞያ ክፍተ ተኸባሪ ክኸውን ብዙሓት እውን ኣነ ኣነ ኢሎም ክኣትውሉ ዘየግብሮ ነገር እዚ እዩ። ሓደ ተነኳል ኢልካ ምርኣይ ይከኣል እዩ። ልዒልካ ኢኻ ጌቾ። ኣብዚ መንግስቲ ቁርፀኛ ዝኾነ ውሳነ ንምውሳን ኩሉ ግዜ ዓቐብ ኮይኑ ዝረኣዮ ጉዳይ ሓደ ናይ መምህራን፣ ናይ ወታደርን ናይዞም ጥዕና ሰብ ሞያን ኣብዚኦም ዝህለ ሴክተራት ነዚ እኹል ዝኾነ ጥቕማ ጥቕሚ፣ እኹል ዝኾነ ዘዕግብ ዝበሃል ደሞዝ ንምሃብ ናይቲ ዓዲ ሃፍቲ ኣብ ሕቶ ዝኣትወሉ እዩ ብዙሕ ግዜ። ኣብ ካልኦት ሴክተራት ተሪእናዮ እቲ ቁፅሪ ክውሕድ ይኽእል እዩ። ዝከፋፈል እውን እዩ፣ ክውሕድ እውን ይኽእል እዩ። ከም ሴክተር ግን ሕዚ እዚ ናይ ትምህርቲ ሚኒስተር ተሪእናዮ፣ ከም ትምህርቲ ሚኒስተር ካብ ፌደራል ጀሚሩ እቲ መሓውር እስካብ ክልል ላበለ እስካብ ታሕቲ ዝወርድ ዘተኣናግዶ ቁፅሪ ብጣዕሚ ብርክት ዝበለ እዩ። እዚ እቲ ሓደ ተፈታኒ ነገር ግን ቁፅሪ ስለ ዝበዝሐ ተባሂሉ እቲ ዓውዲ ወሳኒ ዓውዲ እውን ስለ ዝኾነ እዚ ናይ ትምህርቲ ዘፈር ጨው በርበረ እናሓሰበ ከምህር የብሉን መምህር። ኢቭን ዩኒቨርሲቲም ኮሌጅም ናብዚ ክኣቱ የብሉን። እዚ ምናልባት መንግስቲ ኣብ ቀፃሊ ይኹን ሕዚ ዝጀመሮም ነገራት ክፈትሖም ኢልና ተስፋ ንገብር። ምናልባት ተጀመሩ እዚ ኣዲስ ኣበባ በብክልሉ ይፈላለ ይኸውን ኣደኖ። ከም ኣዲስ ኣበባ ግን ሕዚ ንመምህራን ብዝተኻእለ መጠን ገዛ ንምቕራብ ዝምኮረሉ ዕድል ኣሎ። ቀዳምነት እናተዋህበ ኣብ ነዊሕ ግዜ ዝኽፈል እውን ካብታ ዘላቶ መሃዩ እውን ኣብ ነዊሕ ግዜ ክኽፈል ዝኽእል ናይ ኮንዶሚኒየም ገዛውቲ ቀዳምነት ክወሃበሉ ዝኽእል ዕድላት ይፍጠር ኣሎ። እዚ ግን እኹል ኣይኮነን። መሃዩ ብደንብ ክስተኻኸል ክኽእል ኣለዎ። ማለት ከብድኻ እናጠመኻ ብዛዕባ ደቅኻ እናሓሰብካ ኣብ ትምህርቲ ቤት ተምህሮ ትምህርቲ ፍልጠት ክንደየናይ ይኣክል ዕምቀት ዓሚቕ ክኸውን ከቢድ እዩ፣ ዘተሓትት እውን ስለ ዝኾነ። ብኣውሪ ግን ከምቲ ዓንቶ ዝበልካዮ ዝሐሸ ውፅኢት ዘለዎ ሰብ እውን እዚ ሴክተር እዚ ኣነ እውን ክነብረሉ ቀፃሊ እውን ንሃገረይ ክልውጠሉ ይኽእል እየ ኢሉ ፈትይዎ ምእንታን ክኣቲ ብኩሉ መዳይ ዝተመቻቸ ክትገብሮ ክትኽእል ኣለካ። እዚ ዘየላጥ ውሳነ ዘድልዮ ጉዳይ እዩ። ኩሉ ግዜ ብበዝሑ ብቁፅሩ ምኽንያት እናተገበረ ክርስሳዕ ዘለዎ ጉዳይ መሲሉ ስለ ዘይረአየኒ መንግስቲ እውን እዚ ብፍሉይ ዝሪኦሉ ዘተኣናግደሉ መስራሓት ከም ዝህልዎ ተስፋ ገብር። እዚ እቲ ሓደ መሰረታዊ ነገር። ካብኡ ትቕፅል ተሎ እዚ መንእሰይ ኣብ ልኡላውነት ሃገሩ ብሃመይ ክሕለ ኣለዎ ዝበልካዮም ክልተ ዓበይቲ መሰረታዊ ነገራት ከምፂኻ። ሓደ ባዕሉ እዚ ናይ ውትድርና ዘፈር ክፈትዎ ክኽእል ኣለዎ። ሓደ ስራሕ ኢልካ፣ ሓደ ዓውዲ ኢልካ፣ ብፍላይ ሕዚ ከምቲ ናይ ቀደም ባህላዊ ዝኾነ ኣካይዳ ስለ ዘይህሊ፣ ዝተምሃረ ሓይሊ ሰብ ዝኣትወሉ፣ ኩሎም ነገራት ድማ ብቴክኖሎጂ ትሕገዘሉ ዓውዲ እናኸደ ይኸድ ስለ ዘሎ፣ ናይ ፍልጠት ናይ ትምህርቲ ዓውዲ እውን ስለ ዝኸውን፣ ኣብዚ ብዝረቐቐ መንገዲ ዓለምና ብዝበፅሐቶ ቴክኖሎጂ እናተሓገዝካ ንልኡላውነት ሃገር ቁሩብ ክኾን ዝኽእል ቅልጡፍ ዝኾነ ኣእምሮ፣ ቅልጡፍ ምላሽ ክህብ ዝኽእል መንእሰይ እዩ። ኣብዚ ክሰርሕ ክኽእል ኣለዎ ሓደ ጉዳይ እዩ። ካብ ወፃእ ብቴክኖሎጂ ዝበልካዮም ዓበይቲ ነገራት ኣለዉ። ሕዚ ዓለምና ዓብዪ ፈታኒ ዝኾና ዘሎ እዚ ናይ ሳይበር ኲናት እዩ። እዚ ብተምሃራይ ሓይሊ ሰብ ኢኻ ኣታክ ትገብሮ፣ ክእለት ብዘለዎም ሰባት ኢኻ ኣታክ ትገብሮ፣ ቴክኖሎጂ ኣርቲፊሻል ኢንቴሊጀንስ እናማዕበልካ ትኸተለኻ ኢኻ ክትምክቶ ትኽእል። ኣብዚ እውን እቲ መንእሰይ እዩ ሕዚ እውን ቅድሚት ኮፕ ኣፕ ክገብር ዝኽእል፣ ንትምህርቲ እውን ቁሩብ ዝኾነ፣ ንፍልጠት እውን ቁሩብ ዝኾነ ክሕግዝ ዝኽእል መንግስቲ ኣብዚ ፍሉይ ዝኾነ ፖሊሲን ኣቅጣጫን ኣንፈትን እናተኸተለ ክሰርሐሉ ኣለዎ። ሕዚ እውን ከም ሓሳብ ክነቕምጦ እንኽእል ጉዳይ እሞ እዚ እየ ክብለካ ዝኽእል ጌቾ። እሺ፣ ፅቡቕ። ኣብ ሕጂ ኣብ ስግግር ቴክኖሎጂ እውን እንድሕር መናእሰይ ከመይ እዮም፣ እንታይ ይመስሉ ዝብል ሕዚ ስግግር ቴክኖሎጂ ሕዚ እዞም ሓደ እቲ ዲፓርትመንት መረፃ ባዕሉ ኣብዚ እውን ክነልዕሎ ንኽእል ኢና። ሕዚ ኢንጂነሪንግ ኣሎ፣ ኣብ ኢንጂነሪንግ መሃር ተምሃራይ እሞ እቲ ናብ ኢንጂነሪንግ ዝኣቱ በዝሒ ተምሃራይ ወፂኡ ስራሕ ናይ ምስኣን ዕድል ኣለዎ። ኣብቲ ኢንጂነሪንግ ውሽጢ ድማ ዝተፈላለዩ ዲፓርትመንታት ኣለዉ። ገሊኦም ናይ ስራሕ ዕድል ዘለዎም፣ ገሊኦም ዘይብሎም ዓይነት ማለት እዩ። ግን ብፍላይ ምስ ቴክኖሎጂ ዝተሓሓዙ ኣብ ኢንጂነሪንግ እንድሕር ርኢኻ ሕዚ ኣብ ኣዲስ ኣበባ ዩኒቨርሲቲ ዘሎ ናይ ኢንጂነሪንግ ኣሎ፣ ኣዳማ ሳይንስ ቴክኖሎጂ ኣለካ፣ ከም ኣዲስ ኣበባ ሳይንስ ቴክኖሎጂ ኣሎ፣ ከም MIT ኣለካ፣ መቐለ ዩኒቨርሲቲ ባዕሉ ኣለካ። ብኢንጂነሪንግ ፅቡቕ ዓቕሚ ዘለዎም ዝፍለጡ ከም ባህር ዳር ዩኒቨርሲቲ ገለ ኣለውና። ሕዚ ኣብዚኦም ከመይ ዓይነት ወለዶ ኢና ንቐሪ ዘለና? ስግግር ሕዚ ሓደ ምህዞ ዝምህዙ ዝተፈላለዩ ሓድሽ ፈጠራ ንህዝቢ ክጠቅም ዝኽእል፣ ንኣብነት ምስ ሕርሻ ዝተተሓሓዙ ኣለካ። ሕዚ ሕርሻና ካብ ኣብዑር ክወፅእ ክኽእል ኣለዎ። ካብ ብዕራይ ብዕርፊ ሒዝካ ኩሉ ግዜ ክንነብር የብልናን። ክነዘምኖ ኣለና። ክነዘምኖ እንተኮይና ዘመናዊ ካብ ትራክተራት ጀሚርካ ኮምባይነራት ኣለዉ፣ ዝተፈላለዩ ማሽናት ኣለውና። ነዚኦም ዝፈጥር መንእሰይ ኣብ ምፍጣር ማለት ናብ ኢንዱስትሪ መሪሕ ዝኾነ ኢኮኖሚና ክንኸድ ዝግበአና ሓደ ዕድል፣ ሰፊሕ ናይ ስራሕ ዕድል ይወስደልና እዩ እቲ ኢንዱስትሪ። ካልኣይ ኣብ ውሽጢ ዓድና ናይ ባዕልና ዝተፈላለዩ ምህርትታት ንባዕልና ካብ ምጥቃም ሓሊፉ ኤክስፖርት ንገብረሉ ዕድል ንፈጥር ኢና። ኣብ ውሽጢ ዓድና ዘለዉ ሮ ማተርያል ዝበሃሉ ባዕልና ተጠቒምና ናብ ዕዳጋ ክንቕይሮም ኣለና። እዚ ክንገብር መናእሰይ የድልዩና እዮም። ብፍላይ ምስ ቴክኖሎጂ ኣዝዩ ዝምድና ዘለዎም እና ብፍላይ እዞም ዓበይቲ ዩኒቨርሲቲታትና ጥራሕ እቲ ምምሃር ኣይኮነን፣ እቲ ዝመፀ ተማሂርካ ምምሃር ዘይኮነስ ብፍላይ ንዙ ፍልይ ዝበለ ዓቕሚ ዘለዎ ይርከብ እዩ ኣብ ከምኡ ዓይነት ዓበይቲ እንትናትና። ነዞም ዓቕሚ ዘለዎም መናእሰይ ብኢኮኖሚ እናሓገዝካ ንክመራመሩ ገንዘብ የድልዮም እዩ። ኢሎም ብነፃ ዝኾነ ማተርያል ገዚኦም ክምክርዎ ኣለዎም። ክኸስር ኣለዎ። ዝኾነ ኣቕሓ ይገዝኡ፣ ዝኾነ ነገር ይገብሩ፣ ይምክሩ፣ ይሳኻዕ ዘይክሳኻዕ ይኽእል። ግን ነቲ ዕድል ንሱ እናመቻቸኻ ናይ ቴክኖሎጂ ሽግግር ኣብ ምግባርና ኣብ ዓድና ምምሃዝ ናይ ምህዞ መሃዛይ ዝኾነ ወለዶ ኣብ ምፍጣር ከመይ ኢና ንሰርሕ ዘለና ምስዚኦም ኣተኣሳሲርካ? እዚ እንታይ መስለካ ጌቾ፣ ምናልባት ሕዚ ካብ ሕሉፍ ተመክሮታት ምውሳድ ንኽእል ኢና። ከም ትግራይ ወሲድና ሕዚ ንኣብነት ኣብ ትግራይ ኣብ ቀላሚኖ ዝነበሩ ተምሃሮ፣ ኣብ MIT ዝነበሩ ተምሃሮ ኣውትስታንዲንግ ዝኾኑ ተምሃሮ ኢና ንሪኦም ነርና። ነንዶ ንክልሎም ከም ሃገር ንኢትዮጵያ ካብኡ ሰጊሮም እውን ንወፃኢ ዝወዳደሩ ተምሃሮ እዮም ዝፈርዩሉ ነይሮም። እዚ ሓደ መስርሕ እዩ። እዚ ክጠናኸር ክኽእል ኣለዎ በሃሊ ኣነ። ከም ትምህርቲ ሚኒስተር እዞም ሓዳር ትምህርቲ ቤታት ዝበሃሉ ኣውትስታንዲንግ ዝኾኑ ተምሃሮ ዓቕሚ ዘይብሎም ደቂ ድኻታት ኮይኖም ግን ድማ ብትምህርቶም ንጡፋት ዝኾኑ ተምሃሮ፣ ዝሐሸ ውፅኢት ዘለዎም ተምሃሮ ኣብ ሓደ እናምፃእኻ ነዚኦም እናሓገዝካ እናመወልካ ናብ ዝሐሸ ብርኪ ኣብ ተምፀሎም ቁፅሮም እናዛየድካ ብዝመፃኻ ቁፅሪ እዛ ሃገር ኣብዚ ናይ ቴክኖሎጂ ንብሎ ስግግር ምስግጋር ጥራሕ ተይኮነ መሃዝቲ እውን ኢኻ ትፈጥር። ሕዚ ናይ ቴክኖሎጂ ምስግጋር ክንርኢ ከለና ብክልተ መንገዲ ንሪኦ ንኽእል ኢና ጌቾ። ኣብ ካሊእ ዘሎ ሓደ ተፈጥረ ቴክኖሎጂ ኣማሓይሽካ ኮሪጅካ ምስ ናይ ባዕልካ ረብሓ ቀይርካ ምጥቃም ሓደ መንገዲ እዩ። ካብ ብስሩ ግን ሓድሽ ነገር ድማ ናይቲ ሕብረተሰብ ፀገም ክፈትሕ ዝኽእል ሓድሽ ምርምር ፅንዓት ዝኾነ ናይ ሪሰርች ውፅኢት ዝኾነ ሓድሽ ነገር እውን ሒዝካ ምምፃእ ይከኣል እዩ። ኣብ ኩሉ ሴክተር፣ ኣብ ሕርሻ ንበሎ፣ ኣብ ቱሪዝም ንበሎ፣ ኣብ ጥዕና ንበሎ፣ ኣብ ኮምፒውተር ሳይንስ ንበሎ፣ ኣብ ኩሉ ዓውዲ። ግን እዚ ንምግባር እዞም ኣውትስታንዲንግ ዝኾኑ ተምሃሮ እናበረታታዕኻ ቁፅሮም ክበዝሑ እናገበርካ ፍሉይ ዝኾነ ጠመተ እናሃብካ ከምቲ ተጀመረ ሕዚ ንኣብነት ሎሚ ዘበን ርኢኻ ትኾንካ ብብርኪ ሃገር 675 ዘምፀ ውፅኢት ቃላሚኖ ዝኾነ ተምሃራይ እዩ። ከምዚኦም ዝበሉ ተምሃሮ ናብ ዝሐሸ ብርኪ ፅባሕ ከይዶም ከይዶም ከም ትኪ በኒኖም ከይተርፉ ዝሕገዝሉ፣ ምክንያቱ ካብ ድኻ ስድራ ስለ ዝመፁ እቲ ሕዚ ዘሎ ናይ ናብራ ኩነታት ኩሉ ነገር እናኸበደ ዝኸድ፣ ዩኒቨርሲታት እውን ንሰምዖ ኣለና ኢና። ሕዚ ካብ ቀፃሊ ጀሚሩ ብክፍሊት ዝጅምራሉ ናይ ውድድር ነገር ክኸውን ከል እዩ። ከምዚኦም ዝበሉ ተምሃሮ ግን ከፊሎም ንምምሃር ኣፎርድ ዘይገብርሉ ዕድል ክህሊ ስለ ዝኽእል መንግስቲ ብፍሉይ ጠመተ እናሃበ ነዞም ከምዚኦም ዝበሉ እናሓገዘ፣ ኣዳሪ ትምህርቲ ቤት ዓይነታት እናጣየሸ፣ ኣብዛ ሃገር ክህሊ ዝኽእል ብቲ መንእሰይ ኢና ንልወጥ ካብ በልና ነዚ መንእሰይ እዚ እውን ዓቕሚ ዘይብሉ እውን እናሓገዝካ ናብ ረብሓኻ ትልውጠሉ፣ ነታ ዓዲ እውን ከም ሓደ ሃፍቲ ትገብረሉ መንገድታት ክፍጠር ክኽእል ኣለዎ ዝብል ሓሳብ ኣለና ኣነ። ከም ሓፈሻዊ እሞ እናወዳእና ኢና ንመስል ፕሮግራምና። ከም ሓፈሻዊ ተልዕሎም ነገራት እውን ናይ መዛዘሚ ዝመስሉ ነገራት ክተልዕል ትኽእል ኢኻ። ዝርዚሩ እቶም ዓንቶ ዝበልናዮ ናይ መጀመርያ ርእስና ይኮነ እዚ ካልኣይ ርእስና እዚ ክንሪኦ ከለና፣ ክልቲኦም ናይዛ ዓዲ እዚኣ ሃፍተ ገነት ኣብ ምዕባይ፣ ኣብ ምልዋጥ፣ ምስላ ኣብ ምልዋጥ ክህልዎም ዝኽእል ግደ ዓብዪ እዩ። መንእሰይ ብመንእሰይነቱ ኣብ ኩሉ ሴክተር ኣትዩ፣ ኣብ ኩሉ ሴክተር ድማ መራሒ ኮይኑ ናይ ፅባሕ ሃገር ተረካቢ እዩ። ተረካቢ ጥራሕ ዘይኮነስ መዘውር ናይ ለውጢ እውን እዩ። ንመንእሰይ ንገብሮ ኢንቨስትመንት ክነዛይድ ክንኽእል ኣለና፣ ኣብዚ ክስራሕ ክኽእል ኣለዎ ዝብል ነገር ዓብዪ ነገር ኮይኑ፣ ቱሪዝም እውን ከምቲ ዓንቶ ዝበልናዮ ብተፈጥሮ ዝወሃበና ፀጋታት እዮም መብዛሕትኦም። ያው ካብ ቶፖግራፊ ናይ ኢትዮጵያ ኣቀማምጣ ተሪኢኻ ንባዕሉ ንቱሪዝም ምቹው ዝኾነ እዩ። ግን ኣብዚኣ ንእሽተይ ነገር ጠብ እናበልካ እታው እናወሰኽካ በቃ ዘይዛሪ ናይ ገንዘብ ማሽን ምግባር ይከኣል እዩ እሞ፣ እቶት ምግባር ይከኣል እዩ እሞ፣ ኣብዚ እውን ዝምልከቶም ኣካላት ብምልእቶም መዳርግቲ ኣካላት ዝበሃሉ እውን ረቢቦም ክሰርሕሉ ዝግብኦም ኢለ ክወስድ ይኽእል። ከምቲ መንግስቲ ሕዚ ጀሚርዎም ዘለዉ እዞም ናይ ገበታ ለሃገር ዝበሉ ብርክት ዝበሉ ስራሕቲ ግን ኣብ ኩሉ ከባብታት ኣብ ትግራይ ሕዚ ንኣብነት ገርዓልታ ተጀሚሩ ኣሎ፣ እናዛየደ ዝኸደሉ፣ ኣብ ካልኦት ከባብታት እውን እናወሰኹ ዝኸደሉ ቁፅሪ ብኡ ልክዕ ድማ ንኢትዮጵያውያን ዓቕሞም ኣፎርድ ዝገብርሉን ዝኽፈተሉን መንገዲ ተዝፍጠር ዝብል ከም መልእኽቲ ወሲድና በዚ ክዛዝም ኣነ። ፅቡቕ። ከምቲ ዘልዐልካዮ ናይ ነዊሕ ዓመት ታሪክ ዘለዋ ሃገር ኢና ሒዝና ዘለና። ብበዝሒ ህዝባ፣ ብስፍሓት ቆዳኣ እንተኮይንካ፣ ብዘለዋ ዝተምሃረ ሓይሊ ሰብ እውን ናይ ቁፅሪ ፀገም የብልናን። ኮታስ ዝተፈላለዩ ካብ ካልኦት ሃገራትስ ፍልይ ዘብል ኣለና። ኣይግዛእን ብዝብል ናይ ባዕልና ሉዓላውነት ሃገር ኣብ ምፅናዕ እውን ዓብዪ ታሪክ ኣለና እና እዚ ኩሉ ብፍላይ እዞም ናይ ሰብ ሰራሕን ተፈጥሯውን ዝኾኑ መስሕባትና እውን ተጠቒምና እዚኦም ኩሎም ኣቢልና ከም ካልኦት ሃገራት ብኢኮኖሚ ዝማዕበለ ናይ ዝብላዕ ሕቶ፣ ናይ ቁርሲ ምሳሕ ድራር ሕቶ ዘይኮነስ ልዕሊኡ ሓሊፍናስ ንሕና ናይ ካልኦት ሃገራት ከይድና ንምህዋፅ ንበቕዐሉን ሃገርና ድማ ፅቡቕ ምስሊ ሃገርና ንካልኦት ሃገራት ንርእየሉ ንክኸውን ኩሉ በብእጃሙ ክሰርሕ ከም ዘለዎ እውን እዩ እቲ መልእኽትና። ንዝነበረና ግዜ የቐንየለይ ኣብርሽ። Thank you ጌቾ፣ ብጣዕሚ ለመስግን። Thank you። ክቡራት ተኸታተልቲ፣ ኣብ ምክትታል መኣዲ ዘተ ኢኹም ነይርኩም። መኣዲ ዘተ ኣብ ክልተ ዓበይቲ ጉዳያት ኣልዒሉ ዝድህስሰሉ እዋን እዩ ነይሩ። ሕዚ ሓደ መዓልቲ ዓለም ለኸ መዓልቲ ቱሪዝም ብዝምልከት፣ ከምኡ እውን መናእሰይ ኣብ ህንፀት ሃገር ዘለዎም ኣበርክቶን መናእሰይ ኣብ ምህናፅ እውን እንታይ ይመስል ዘለና ዝብል ሓሳባት ኢና ኣልዒልና እናዳሃሰስና ፀኒሕና። ፅቡቓት ሓሳባት ረኺብኩምሉ ትኾኑ ኢለ ተስፋ ይገብር። በብዘለኹሞ ንስኹም እውን ኣብ ጎንኹም ምስ ዘለዉ ኣሕዋትኩም ክኾኑ ይኽእሉ፣ ኣዕርኽትኹም፣ ደቅኹም፣ እዞም ንሕና ዘልዓልናዮም ሓሳባት እናልዓልኩም ክትዛተዩሎም እና ዝማዕበለት ሃገር፣ ዝማዕበሉ መናእሰይ ንክህልውና ኩላህና ናይ ኩላህና እጃም ክህሉ ስለ ዘለዎ ኢለ ተስፋ ይገብር። ነዚ ዝነበረና ፃንሒት ስለ ምክትታልኩም ኣዚና ኢና ነመስግን። ኣብርሃም ኣስኳሉ መሳርሕተይ ምሳይ ነይሩ። ኣነ ጌታቸው ኣሎም ሓቢረኩም ነይረ። ፅቡቕ ግዜ ንክኾነልኩም ምስ ተረፉ ምድለዋት ቴሌቪዥን ኢትዮጵያ ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ።